ኣሽሓት ይወድቁ ዕፎኺ ብሂጎም፣ ካብ ርሑቕ ይመጹ ኣባኺ ይወጉ። ንሓዋሩ ዝኸውን መሰረት የንብሩ ይነድቁ፣ ቅናትኪ ከይፍታሕ ምስጢር ናይ ከርስኺ፣ ስሌኺ ይሓልሙ ኣነ እውን ከምኣቶም። ታዩ ንገርኒ ዊንታኺ፣ ድላይኪ ክኸውን ባታኺ፣ ከም ዝማማኣኪ ሃሰው ኢለ ናደይ። ገለይ ዝዳረግ ምሳኺ ዋላ እኳ ኣይረኸብኩን ኣመና፣ ኣመና፣ ኣመና ረዚን ፍቕርኺ። ኣመና፣ ኣመና ረዚን ፍቕርኺ። ምሁር ተፍቅር ሰሚዐ፣ ፊደላት ክጽብጽብ ወፊረ፣ ካብ ብርዐይ ቀለማት ኣንቢዐ፣ ከተፍቅርኒ ኢለ ሃሪረ። መዝሙር ተፍቅር ሰሚዐ፣ ጎሮሮይ ክስሕል ጨዲረ፣ ኣብ እምባታት ወጸ ግዒረ፣ ከተፍቅርኒ ኢለ ሃሪረ። ሓረስታይ ተፍቅር ሰሚዐ፣ ኣንጊሁ ዝወፍር ናብ ግራት፣ ንመሬታ ወትሩ ንኸልምዕ፣ ቆፋኣ ዝመልእ ዘኻዕብት ሃገረይ። ንመን ተፍቅሪ? ሃየ ንገሪ፣ ምሳኺ ፍቕሪ ኣለዎ ክብሪ፣ ምሳኺ ፍቕሪ ኣለዎ ክብሪ። ለይ ላላላ። ለይ ላላላ። ናትኪ እታ ኣነ ናትካ የበልኒ፣ ካብ ስጉሚ ፈለማይ ኣጋላግልኒ። ማህደር ክገንጽሊ ጸሓፊዮ ስመይ፣ ኣኽሊል ናይ ዶባትኪ ይወቀጥ ብደመይ። ማህደር ክገንጽሊ ጸሓፊዮ ስመይ፣ ኣኽሊል ናጽነትኪ ይወቀጥ ብደመይ። ሃገር። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ኣገደስቲ ትሕዝቶታት ሒዝናልኩም ቀሪብና ኣለና። ብዓለም ብዞባና ኣገደስቲ እዮም ዝበልናዮም፣ ንዓኹም ይምጥኑ እዮም፣ ይምህሩ እዮም፣ ይምህረና ይኽእል እዩ ዝበልናዮ ሒዝና ቀሪብና ኣለና። ክሳብ መወዳእታ ምሳና ክትጸንሑ ድማ ብኽብሪ ንዕድመኩም። ላይክ ምግባር፣ ሰፖርት ምግባር፣ ሼር ምግባር ድማ ብኣግኡ ተጀመርኩሞ ነቲ ስራሕና ሓጋዚ ይኸውን። ናይ ሎሚ መሳጢ፣ መሃሪ፣ ፖለቲካዊ፣ ቁጠባዊ፣ ቴክኖሎጂካዊ ጉዕዞ ክንርኢ ኢና። ብዓለም ደረጃ ኣብ ዞባና ድማ ብዙሕ ዲፕሎማስያውን ፖለቲካውን ምንቅስቃሳት ከም ዘሎ፣ ቁጠባውን ኮላይ ክንሪኦ ኢና። ናበይ ክወስደና ይኽእል ድማ ክንዕዘብ ኢና። ክሳብ መወዳእታ ምሳና ጽንሑ እናበልኩ መጀመርያ በዚ ክጅምር እየ። Let's go. We've come a long way in the digital age. Just a decade ago, buffering videos tested our patience. Today, we stream in 4K. We make instant video calls and control smart homes with a tap. So what is next? 6G, a technology that won't just connect us faster, but in ways we've never imagined. Holographic conversations, real-time AI assistants, and an internet more powerful than ever. It will all be just a tap away. ኦኬ፣ ዓለምና ክሳዕ ክንደይ ኣብዚ ቻነል እዚ እንታይ ከምጽእ እየ ዝፍትን ኣነ፣ ማዕረቲ ናይ ፖለቲካዊ፣ ቁጠባዊ፣ ወተሃደራዊ፣ ዲፕሎማቲካሊ፣ ብኩሉ መንገዲ ዝገብርዎ ዘሎ ውድድር፣ ልዕሊ ኩሉ ናይ ቴክኖሎጂካዊ ጉዕዞ ወላ እውን እንተደይኣተናዮ ክንፈልጦ ክንክእል ከም ዘለና። ስለዚ እቲ ሬስ 6G ኣብ ዝበሃል እዩ ዘሎ ሕጂ። እዛ 6G ትብል ቃል ኣብዚ ምዕራባዊ ዓለም ኣይጥቀሙላን እዮም ዘለዉ። ስለምንታይ? ንዝኾነ ይኹን ውድድር ንሶም ምስ ተቐደሙ ብዛዕባኡ ክዛረቡ ይደልዩን እዮም። This is another trick። ኩሉ ግዜ ክንፈልጣ ዘለና። ንሳቶም ዝቕደሙላ እንድሕር ኮይኖም እታ ዓይነት ነገር እቲኣ ኣብ ዘረባ ከምጽዋ ኣይደልዩን እዮም። ንሶም ዝዕወቱላን ዝስዕርዋን ክትከውን ከላ ጥራይ እያ ብዝያዳ ክትዝረብ ዝደልይዋ። ስለዚ 6G ማለት ካልእ level of technology ኢና ንዛረብ ዘለና። መን እዮም ኣብዚ ዝወዳደሩ ዘለዉ? ዓለምና ናበይ ገጻ ክትከይድ ትኽእል? እንታይ ዓይነት መረዳእታ ክህልወና ኣለዎ? ናይዚ ቴክኖሎጂ ምድላዋት ካብ ቤት ትምህርቲ ብኸመይ ዓይነት ይምህርዎ ኣለዉ? ኣንፈት ክኾነና። ምኽንያቱ ብዘየገድስ ኣበየናይ ቦታ ኣለና፣ እንታይ ዓይነት ምድላው ክንገብር ኣለና፣ ኣገዳሲ ዝበልኩ እየ ከቕርብ ዝፍትን። But with great power comes great competition. Countries and tech giants are in a fierce race to lead the 6G revolution. So who's ahead? Who's falling behind? Where does India feature in this race? And most importantly, how will this impact you? Our next report tells you. Imagine a world where you could talk to your best friend as a hologram, cars could drive themselves perfectly, and doctors could perform surgeries via robots. Sounds like a sci-fi movie, right? Well, that's what 6G promises to bring to life. If 5G was like upgrading from a bicycle to a sports car, then 6G is like getting a spaceship. It will be faster, it will be smarter, and it will connect us in ways. So who's እንታይ እያ ትብል ዘላ? 6G ዝበሃል ብዓብዩ ዓብዪ ቴክኖሎጂካዊ ዝላ ነዚ ሕጂ ዘለናዮ ኣብ ምዕቡል ዓለም እንተለኻ ነገራት ናብ ዝበለፀ ክትሓስቦ ካብ ዘይትኽእል ደረጃ ክኸይድ ዝኽእል እዩ። እዚ ኸ እንታይ ማለት እዩ? ንኣብነት እዚ ትሪእዎ ዘለኹም ካብ ርሑቕ ኣብ ቻይና ኮይኑ ኣብ ኤርትራ ዘሎ ኦፕሬሽን ወይ ከዓ ሰርጀሪ ከካይድ ከም ዝኽእል፣ እዚ እውን እቲ ደረጃ ናይ ኢንተርነትን ናይ ቴክኖሎጂን 6G ክፈጥሮ ዝኽእል እዩ። Everything is connected to everything። ስለዚ ፋብሪካታት ምስ ኮኔክሽን ዝኣተዉ ምናልባት ክንርድኦ ዘለና እቲ ኢንተርነት፣ ገለገለ ሰብ ኣሎ ጌጋ ስእሊ ዘለዎ ብዛዕባ ኢንተርነት። ኢንተርነት ክበሃል ከሎ ናይ ቲክቶክ ናይ ሶሻል ሚድያ ክፋል ጥራይ ዝመስሎ። ኢንተርነት is Internet of Things ይብልዎ። እቲ ኢንተርነት ናብ ኩሉ ነገር ዝኣተወ እዩ። ንኩሉ ክፋል ናይ ህይወትካ ድማ እዩ ክትንከፍ ዝኽእል። ስለዚ ብዛዕባ ኢንተርነት ትኽክለኛ ስእልን ትኽክለኛ መረዳእታን ዘይምህላው ሓደገኛ ክኸውን ዝኽእል እዩ። ምኽንያቱ ነቲ ሕማቕ ደረጃ ጥራይ ብዛዕባ ኢንተርነት ከምኡ ጥራይ ንዛረብ እንድሕር ኮይና ኩሉ ግዜ ሓንጎልና ኢንዳይሬክትሊ ብጌጋ ፕሮግራም ንገብሮ ኣለና ማለት እዩ። ስለዚ ኢንተርነት ቴሌፎን ኣይትሃቦም፣ ገለ ኣይትሃቦም ነዞም ቆልዑ ክንብል ከለና ጥንቃቐ የድልየ እዩ። ቴሌፎን ኣይኮነን ፀገም፣ እንታይ ይጥቀምሉ ቴሌፎን፣ እቲ ኮምፒውተር ንምንታይ ይጥቀምሉ እዩ ትሕቶ። ንሕና መብዛሕትኡ ቴክኖሎጂ ንጌጋ ስለ ንጥቀመሉ፣ ኩልኹም ኩልና ይብል ኣለኹ፣ ብዙሓት ክፋል ናይ ሕብረተሰብና እቲ ቴክኖሎጂ ብጌጋ ስእሊ ጥራይ ስለ ንጥቀመሉ ንኩሉ ጌጋን ሕማቕን ኮይኑ ዝርድኣና ውሑዳት ኣይኮናን። ቴክኖሎጂ ግን ኣገዳሲ እዩ። እወ ኩሉ ነገር ፅቡቕ ነገር፣ ንኣብነት ኩሉ ጥዑምን ኩሉ ፅቡቕ ነገር እንተ ብዓቕሚ ዘይተጠቂምካሉ ጎዳኢ እዩ ዝኸውን። ስለዚ ኢንተርነት እውን ሓደ ካብኦም እዩ። ጥንቃቐ ግን የድልዮ። ነቲ ሕማቕ ንስኻ ትሪኦ ዘለኻ ኩሉ ጥቕሚ ናይ ኢንተርነት ብኡ ጌርካ ክትልክዖ የብልካ። ንቐፅል ደሓን። እዚ ዳርጋ ሰብ ኩሉ ተሰማሚዕሉ ዘሎ እዩ። 6G ማለት ነቲ ህይወትና ኣነባብራና ጠቕላላ ክቕይሮ ዝኽእል ዓይነት ቴክኖሎጂ ኢና ንዛረብ ዘለና። መን እዮም ኣብዚ ዓውዲ እዚ ዝያዳ ዝደፍኡ ዘለዉ? እቲ ጥቕሙ ምስ ግዜ ክረአ ስለ ዝኽእል መን እዮም እቶም ኣብዚ ዓውዲ ቅድሚት መፂኦም ዘለዉ? ኤርትራ ከ እንታይ እንተገበረት ሓይሽ? ንሕና ኣነ ንስኻን ካብ ግልና እንታይ ክንገብር? Right now, with 5G, we have wide, fast roads where many cars can travel quickly. But there's still some traffic sometimes. And not everything moves perfectly. 6G will be like building bigger highways, that too in the sky. Cars will fly and never get stuck. 6G uses super high-frequency signals called terahertz waves. They can send data incredibly fast, up to 1 terabit per second. That is 1,000 times faster than 5G. It's so fast that you could download an entire cars, factories. ብሓፈሻ እቲ 6G ዝበሃል በዚ ሕጂ ንሕና ንፈልጦ ዘለና ብኡ እውን ክትልክዖ ኣይትኽእልን ኢኻ። ዝቐልጠፈ ኢንተርነት ጥራይ ዘይኮነሲ ንብዙሕ ነገራት ክትጥቀመሉ ትኽእል እዩ። ዳርጋ ሊትራሊ ቃል ብቓሉ ነገራት ኩላቶም ኮኔክትድ ክኾኑሉ ዝኽእሉ። እንታይ ኢላ ተዛሪባ ነይራ? ንክንርድኦ ዝኣክል ብሃይወይ ክትከይድ ከለኻ ትራፊክ ጃም ከየጋጥመካ እንታይ ትገብር? ኣብ ኢንተርነት ሕጂ ትራፊክ ጃም ኣሎ፣ ዝዝሕለሉ ኮኔክሽን ኣሎ። ምክንያቱ ኩሉ ሰብ ኣብ ሓደ ቦታ እንተመፅዩ ሽግር ይፍጠር። 6G ማለት ግን ከምኡ ዓይነት ከጋጥም ከም ዘይክእል፣ እቲ ቅልጣፈ ልክዕ መኻይን ኣብ ሰማይ ዝኾነ ሴማፎሮ የብሉ ገለ የብሉ ክጋጨዋሉ ዘይክእላ፣ ከከም ፍጥነትካ ክትከደሉ ትኽእል፣ ከምኡ ዓይነት ደረጃ ፈጣን ዝኾነ ኢንተርነት ንኩሉ ስራሓትካ ፈጣን ስለ ዝኾነ ድማ እዩ ኦፕሬሽን ከተካይድ ትኽእል። ምክንያቱ ሕማቕ ኢንተርነት ጌርካ ኦፕሬሽን ትገብር ተለኻ ኣብ መንጎ ኢንተርነት ጠጠው ተይሉ ሰብ መይቱ ኣሎ ማለት እዩ ኦልሬዲ። ስለዚ ኢንተራፕት ክገብር ዘይክእል፣ ልክዕ ኣብዚ ትገብሮ ዘለኻን ኣብ ኔው ዝግበር ዘሎን ሓደ ዝኾነሉ ዓይነት ሳይመልታኒየስሊ ይብልዎ። እቲ ኢማጂን ንክንገብሮ ከማን ከቢድ እዩ ንዓና። ሕጂ ደሓን እቲ ርቀትን ጽባቐን ናይ 5G 6G ጽንሕ ኢለ ክርእዮ፣ እቲ ውድድር መን እዩ ኣብቲ ቅድሚት መጺኡ ዘሎ እውን ጽንሕ ኢለ ክርእዮ። እንታይ ከርእየኩም ደልየ ኣለኹ? ቤት ትምህርትታት እንታይ ይገብራ ኣለዋ ነዚ ነገር እዚ? ንህፃናት ብኸመይ ይምህርዎም ኣለዉ? መን እዩ ኣብዚ ዓውዲ ትምህርቲ ናይ 6G ይኹን እዚ ናይ ቴክኖሎጂ ቅድሚት ዘሎ? Some people say, if you come to China and want to learn about the past, go to Beijing. If you want to know the present modern China, go to Shanghai. But if you want to know what the future looks like, go to Shenzhen. And I agree, Shenzhen is a vibrant young metropolis with an urban planning that emphasizes sustainability, efficient public transportation, and smart city technologies. So እንታይ ይብለና ጸኒሑ? ናብ ቻይና ክትከይድ ከለኻ ብዛዕባ ታሪኽ ጥንቲ ክትፈልጥ ተደሊኻ ናብ ቤጂንግ ኪድ። ሎሚ ዘሎ ቴክኖሎጂ ከመይ ከም ዘሎ ክትፈልጥ ተደሊኻ ናብ ሻንጋይ ኪድ። ጽባሕ እንታይ ክኸውን ከም ዝኾነ ክትፈልጥ ተደሊኻ ድማ ናብ ሸንጀን ዝበሃል ኪድ፣ ናይ ፊውቸሪስቲክ ዝኾነት ከተማ። ደንጉያ ስለ ተሰርሐት ድማ ኩሉ እቲ ቴክኖሎጂ ዓለምና ንፅባሕ እንታይ ክትከውን ከም ትኽእል ኣብ ኩሉ ፅላት ነዛ ቴክኖሎጂ እዚኣ ኣብ ትራንስፖርቴሽን ድዩ፣ ሎጂስቲክስ ድዩ፣ ኤጁኬሽን ድዩ፣ ኣብ ኩሉ ደረጃ ዓለምና ንመፃኢ እንታይ ክትመስል ከም ትኽእል ህያው ኣብነት ዝኾነት ከተማ እያ ትበሃል። ናይ ቴክኖሎጂ ፊቸሪስቲክ ከተማ እውን ተባሂሎም ዝግለፁ እዩ። ሕጂ እዚ ሓደ ከም ናቱ መጠን እንታይ ዓይነት ኣመሃህራ ይጥቀም ኣሎ እዚ ዓዲ እዚ? ምክንያቱ ቻይና ኣብ ኣርቲፊሻል ኢንቴሊጀንስ፣ ሮቦቲክስ፣ ካልእ ናይ ቴክኖሎጂ ዓውዲ ዘሎ ዶሚኒየንት ፎርስ ወይ እውን ዝሓየለ ሃገር እናኾነ ይመፅእ ኣሎ። ኣብ ውሽጢ ቻይና ድማ ኣብተን ከተማታት ወይ እውን ስቴትስ ብርቱዕ ዝኾነ ውድድር እዩ ዘሎ። ስለዚ ሻንግሃይ ናቱ ሓይሊ ኣለዎ፣ ቤጂንግ ናቱ ሓይሊ ኣለዎ፣ ሸንጀን፣ ቸንዶ፣ ውሃን ብላብላ እናበለ እዩ ዝኸይድ። መዓት እዩ ዘለዎም ከተማታት ብብዝሒ ህዝቢ ዝቕመጠሉ ካብ ምስ ብዝሖም ርኢኻ። እዚ እዛ ከተማ እዚኣ ብምንታይ እያ ትፍለጥ ሕጂ? Shenzhen is also well known for having some of the best and most modern schools in the whole country. Many schools in Shenzhen are equipped with smart classroom technologies with digital whiteboards, tablets, and online learning platforms. The integration of technology into the curriculum is common, with coding, robotics, and artificial intelligence being part of the learning experience in some schools. I will show you an example of what I'm talking about. This is a regular high school in Shenzhen. You will find a lot of open and green spaces. This is a science library. This is also a regular classroom equipped with high-definition screens and 5G. A modern and well-equipped biology laboratory. ሕጂ እንታይ ክነግረኩም ደልየ፣ ብቻይና ኣዝየ ከም ዝግረም ትፈልጡ ኢኹም፣ ክብሪ ከም ዘለኒ እውን። ነዚ ክገብር ከለኹ ድማ ዝለዓለ ኣገዳስነት ዘለዎ ኣብ ዓለም ቁፅሪ ሓደ ዝኾነት ሃገር ኣብኣ እያ ዝቕመጣ ናይ ስዊትዘርላንድ ማለት፣ GDP ፐር ካፒታ እንተመቒልካዮ ቁፅሪ ሓደ፣ እንተ ደሓን ቁፅሪ ሓደ ገለ ሓደ ክሓልፈ ይኽእል እዩ ተኢልኩም ቶፕ 10 ኣለና ማለት እዩ መብዛሕትኡ ግዜ። ልዕሊ ኩሉ ድማ ዝርግሐ ስዊስ ኣብ ኤሮጳ ወይ ኣብ ዓለም ብምንታይ ትፍለጥ? ቁፅሪ ሓደ ኣብ ዓለም ናይ ኮምፔቲቲቭነስ ናይ ተወዳዳርነት ራንኪንግ ዓመት ንዓመት ቁፅሪ ሓደ ስዊስ እያ። ስለዚ ሓደሽቲ ካምፓኒታት፣ ሓደሽቲ ፓቴንትስ፣ ሓደሽቲ ገለ ኣብ ምእታው ፈጠራውነት ዘለዋ ሃገር እያ። ኤጁኬሽናል ሲስተም ናቶም ድማ መሰረት ናይዚ ኩሉ እዩ ዝበሃል። ስለዚ ዝበለፀ ኤጁኬሽናል ሲስተም ከም ዘለዎም ኣብ ፈጠራውነትን ኣብ ተግባራውነትን ዘድሃበ ትምህርቲ ከም ዘለዎም እዩ ዝንገር። ባይ ዘ ወይ ኣነ ዝቕመጠሉ ስቴት ድማ ገለ ካብቶም ዝሃብተሙ ስቴትስ ናይ ስዊስ እዩ። ስለዚ ከም ሃብታም መጠን እቲ ደረጃ ናይ ትምህርቶም ድማ ርእየ ኣለኹ እንታይ ከም ዝመስል። Nothing close to this one። ምስዚ ዝወዳደር ኣይኮነን። ቴክኖሎጂካሊ ስዊስ ማዕረ እቲ ቅድሚ ካልኦት ኤክስፐሪመንት ክገብሩ ዝግባእ፣ ንቕድሚት ክኸዱ ዝግባእ ኣነ ነቐፌታ ኣለኒ ኣብ ስዊስ። የስ፣ ኣብ ገለገሊኡ የተኣታትውዎ ኣለዉ። እቲ ክላስሩም ናይ ስዊስ፣ እቲ ቤት ትምህርቲ ኣዝዩ ስልጡን እዩ፣ ግን nothing close to this፣ ምስዚ ዝወዳደር ነገር ኣይኮነን። ስለዚ እቲ ናይ ቴክኖሎጂካል ድሕረት ናይ ኤውሮጳ ካበይ ይብገስ ተኢልካ ብመሰረቱ ካብ ቤት ትምህርቲ እዩ ዝብገስ። ስለምንታይ? ንሳቶም እንታይ ዝብል መረዳእታ ወሲዶም? ቴክኖሎጂ ዕንቅፋት እዩ፣ ዕንቅፋት እዩ ንቆልዑ፣ ካብ ኮምፒውተርን ካብ ቴክኖሎጂን ክትኣልዮም ክትክእል ኣለካ፣ ክመሃሩ ተኮይኖም ክነፍዑ ተኮይኖም ዝብል መደምደምታ ስለ ዝወሰዱ ነቲ ቴክኖሎጂ ደንጉዮም እዮም ኣብ ቤት ትምህርቲ እትዮሞ። ውፅኢት ናቱ ድማ ዝኾነ ናይ ቴክኖሎጂ ካምፓኒ የብሎምን ኣብ ኤሮጳ። ሓደ ካምፓኒ ዘሎ ኣብ ኤሮጳ SAP ዝበሃል፣ ንሱ እውን ናይ ሰብዓታት ወይ ናይ ስሳታት ሞዴል ናይ ቴክኖሎጂ ዘለዎ እምበር ሌተስት ቴክኖሎጂ ዘለዎ ካምፓኒ ኣይኮነን። ስለዚ ኣብ ቴክኖሎጂ ምድሓር ናይ ኤሮጳ ውፅኢት ናይቲ ዝወሰድዎ ስጉምቲ እዩ። ብካልእ ኣዘራርባ ኤርትራ እንታይ ዓይነት ስጉምቲ ክትወስድ ኣለዋ ድማ ንግረ መንገዲ እየ ዝዛረብ ዘለኹ። ኤርትራ ንቴክኖሎጂ ኢምብሬስ ክትገብሮ ክትክእል ኣለዋ። ተቓላጢፋ ብዝተኻለ መጠን በቲ ዘለዋ ጸጋ ናብ ቴክኖሎጂ ዘድሃበ ትምህርቲ ክትህብ ኣለዋ። ንኩሉ እቲ ሰብ ናይ ቴክኖሎጂ ዕድላት ከምዚ ክትፈጥረሉ ኣይከኣልን እዩ፣ ዓቕሚ የለን። እንታይ ግን ክትገብር ኣለካ? ነቲ ቴክኒካል ስኩል ናትካ ድዩ ነቲ ገለ ዝግባእ ዘድሊ ናይ ቴክኖሎጂካዊ ካብ ዘትረፍካ ኣትሪፍካ፣ መንእሰይካ እንተደይ ነቒሑ፣ መንእሰይካ እንድሕሪ ቅድሚት ተዘይከይዱ ኣብ ውድድር ክትዕወት ኣይትኽእልን ኢኻ። ስለዚ ዋላ እውን ንኩሎም እንተዘይበልካ ንገለ ዝተወሰኑ ቤት ትምህርታት ተጣፊእካ ነዚ ክትገብር ትኽእል። እዚ እንተደይ ተገይሩ ድማ ዋጋ ኣለዎ። ምክንያቱ ዓለምና ኣብዚ እዋን እዚ ትኸዶ ዘላ ፍጥነት ቀስ ኢልካ ተርክበሉ ነገር ዝበሃል የለን። ኣግረሲቭሊ ቀልጢፍካ ተሰሪሕካ ቀልጢፍካ ውፅኢት ከተምፅእ ትኽእል። ስለምንታይ ከምኡ ብለኩም ኣለዎ ከርእየኩም እየ። ስለምንታይ ዝኾነ ስጉምቲ ትወስዶ ውፅኢት ከምፅኣልካ ከም ዝኽእል ዘርኢ ምልክታት ከማን ከም ዘሎ ክንርኢ ኢና። ስለዚ እዚ ቤት ትምህርቲ ንእሽተይ መንስማዓዮ ኣተሓሒዘ ምስ ናይ ኤርትራ ክነግረኩም። This is a robotics lab. The school also has a flight simulator for the new C919, an airplane 100% developed and manufactured in China. Students also come with an artificial intelligence laboratory. Coding. ሶ እንታይ ኢሉ ነይሩ ክጅምር ከሎ፣ ሬጉላር ቤት ትምህርቲ ናይ ቻይና እንታይ ከም ዝመስል ብምባል፣ ምስ ሮቦትስ፣ ምስ ኣርቲፊሻል ኢንተሊጀንስ፣ ምስ ቴክኖሎጂ ዳርጋ ቀጥታዊ ምስ ወረቐትን ፒሮን ኣይተሓዙን እዮም። ምክንያቱ ኣብ ደይሊ ህይወት ናይ ቻይና ሎሚ ኣብቲ ናይ ቴክኖሎጂካል ዓለም ምስ ወረቐትን ፒሮን ዘተሓዝ ነገር እውን ስለ ዘይብሉ፣ ስለዚ እቲ ኣብ ህይወትካ ኣብ ስራሕ ትገብሮ ኣብ ቤት ትምህርቲ እናተምሃርካዮ እንተመፂኻ ካብኡ ንቕድሚት ክትሓልፍ ትኽእል። እዚ ዓይነት ኣካይዳ ግን ምስ ዲስፕሊን ድማ ክተሓዝ ክኽእል ኣሎ። ስለዚ ኩሉ እቲ ዲስትራክሽን ዝኾነ ሶሻል ሚድያ ኮምፕሊትሊ ብሎክ ስለ ዝገብሩ ኣብ ቤት ትምህርቲ፣ እቶም ንዑ ክጥቀሙ ከለዉ ናብ ትምህርቶም ጥራይ ዘተኮረ ትምህርቲ ከም ዝምሃሩ ሓያል ዝኾነ ውሳነ፣ ተሪር ዝኾነ ውሳነ መንግስቲ ክወስድ ክኽእል ኣሎ። ኩሉ ነገር ስዊች ኦፍ ክገብሮ ኣለዎም፣ ብጀካ እቲ ናይ ትምህርቲ ነገር እቲ ካልእ ኩሉ ተኣልዮ። ስለዚ ኤቭሪቲንግ ኣብ ህይወቶም ዝመሃርዎ ዘለዉ ኣብ ፅርግያ ከይዶም ሽዑ፣ ኖ፣ ኣብ ካምፓኒ ከይዶም፣ ኣብ ትካላት ከይዶም፣ መኻይን ናቶም ብሉፃት፣ ብሽክሌታ ናቶም ብሉፅ፣ ካልእ ቴሌፎናት ናቶም ብሉፅ፣ ነፈርቲ የፍርዩ፣ ባቡራት የፍርዩ እንተበልና እንታይ ዘገርም ኣሎ? እንድሕሪ ካብ ንጉ መልሚልካ ትዕብዮም ኣለኻ፣ ልዕሊ ኩሉ ድማ ኣብ ጥዕና ናቶም ዘተኮረ፣ ስፖርት ዘተኮረ፣ ኣብ ካልቸር ዘተኮረ፣ ኣብ ኩሉ ብፅፈትን ብዕምቆትን እቲ መንግስቲ ተሪር ውሳነ ወሲዱ ነቲ ሰብ ይምህሮ ስለ ዘሎ፣ ነቲ ቴክኖሎጂ ፅባሕ ንግሆ ከይዶም ክነብርዎ ከለዉ ኣይከብዶምን እዩ። ስለምንታይ ድማ እዚ ነገር እዚ ከገርም ኣለዎ ወይ እውን ኣገዳስነት ክህሉ ኣለዎ ንብል? ሓደ ቤት ትምህርቲ ደርእየና ፀኒሑ። እዚ ረእይዎ ሕጂ። ስለምንታይ ከምኡ ብለኩም ከም ዘለኹ እዚኣ ስምዕዋ። ለሻ ይበሃል። ካብ ንኡስ ዞባ ሞልቂ፣ ዞባ ጋሽ ባርካ፣ ተማሃራይ ሻምናይ ክፍሊ እየ። ዕድመይ ድማ 15 ማለት እዩ። ሕጂ ሒዘያ ቀሪበ ዘለኹ ምህዞ ድማ ኣየር ኮንዲሽን ኮይና ጀሪካን እያ ሰሪሓላ። ካልእ ኣብዚ ሰለስተ ስዊች ኣለና። እዛ ቀዳመይቲ ስዊች ነታ ዋተር ፖምፕ ወይ ድማ ፖምፓ ማለት እዩ። ሕጂ ኤግዛምፕል ክኾነና ኣብዚኣ ኣላ እዛ ፖምፓ። እዚኣ ሕጂ ብኢደ እየ ሰሪሐያ ማለት እዩ። እዚ መኽደኒ ናይ ጨና፣ እዛ ናይ ኮካ እዩ። ካልኣይቲ ስዊች ድማ ነዚኣ ኣብዚ ዘላ ፋን ማለት እዩ። እዛ ፋን ሕጂ ኸዓ ብኢድ እያ ሰሪሓ ኣላ፣ ዋላ እሳ ብኢድ እየ ሰሪሐያ። እዚኣ እዛ ሳልሰይቲ ድማ ንኽልቲኤን ብሓንሳእ ትቋጻጸረን፣ ትውልዐን ተጥፍአንን ማለት እዩ። ሕጂ ኣየር መጸና ኣሎ ማለት እዩ። ሕጂ እቲ ዝሑል ኣየር በየን መጽእ ኣሎ ናይ መኪና ክንዕድመላ ንኽእል ማለት እዩ። ዞባ ጋሽ ባርካ፣ ንኡስ ዞባ ጎልጅ፣ ዕድመ 13፣ ተምሃሪት ክፍሊ ሰቨንስ፣ ቤት ትምህርቲ ጀበል ሓሚድ፣ ኩሉ ዞባ። እዚኣ ትርእይዋ ዘለኹም እቲ ቅድሚኣ ዝነበረ ካብ ጋሽ ባርካ እዩ። ደቂ ኣስመራ እዮም ኩሎም እዞም ቆልዑ እንተዝብሉኒ ነይሮም፣ ኣነ ክረዲት ከማን ጉድል ዝበለ ክረዲት ምሃብኩም። ደቂ ኣስመራ ስለ ዝጸላ ኣይኮንኩን። ኣስመራ ምስ ቴክኖሎጂ ርክብ ዘለዎ ከተማ ስለ ዝኾነ፣ ኣብ ኤርትራ ማለት እዩ። መልቁ ገሉጅ ብኣካል ትፈልጦ ተኮይንካ፣ ገሉጅ ብፍላይሲ ርሑቕ እዩ። ካብ ተሰነይ ጥራይሲ 40 ድዩ ገለ ክንደይ ኪሎ ሜትር እዩ። ኣብ ገሉጅ ዘሎ ከምዚ ዓይነት ክሬቲቪቲ፣ ቋንቋ ናይ እንግሊሽ ምልከታ፣ ናይ ቴክኖሎጂ ሳቪ ዝኾነ መንእሰይ ተለካ፣ እዛ ጓል እዚኣ፣ እዛ ቆልዓ እዚኣ ኤርትራ ኣብዚኣ እዩ ዝምርኮስ ዕጫ ናታ። ኣብ ቴክኖሎጂ ክትምዕብል ድያ? ኣብ ፈጠራውነት ቁጠባ ናይ ኤርትራ እንታይ ክኸውን ንመጻኢ? እዛ ቆልዓ እዚኣ ድሕሪ 5 ዓመት ኣበይ ቦታ ክንሪኣ ንኽእል ንኸውን እዩ? ነዚኦም ሰባት እዚኣቶም ቀዳማይ ወፂኡ ካልኣይ ወፂኡ ብዘየገድስ ንነፍሲ ወከፎም ፍሉይ ቤት ትምህርትን ኣተሓሕዛን ክንገብር ክንክእል ኣለና። ምናልባት ኤርትራ ዘሎ መንግስቲ ዓቕሚ ድሩት እዩ፣ ንፈልጦ ኢና። ልዕሊ ዓቕሙ ክገብር ኣይንፅበዮን ኢና። እቲ ኤምባሲታት ኣብ ደገ ዘሎ ነዚኦም ኩነታት እዚኣቶም ተኣኪቦም ሓድሽ ሓሳብ ከንቅዱ ክኽእሉ ኣለዎም። ፍሉይ ኮሌጅ ድዩ ክግበረሎም ከምዚ ዓይነት ሓሳብ ዘለዎም? እዞም ሰባት እዚኣቶም ክእለዩ ክኽእሉ ኣለዎም። መጀመርያ ንኣሽቱ እዮም እዚኦም፣ ሕጂ ኣብ ኮርፖሬሽን እቲኻ እውን ክትቀትሎም ኢኻ። ጥራይ እንታይ እዩ ነቲ ፈጠራዊ መንፈሶም ከመይ ጌርካ ትዕብዮ፣ ከመይ ጌርካ ዓበይቲ ነገራት ንኽሓስቡ ትገብሮም። ሪሰርች ኤንድ ዴቨሎፕመንት ዝበሃል ብሃገር ደረጃ ናይ ሪሰርች ሰንተር ክኾኑ ንሳቶም እቲ ሓሳብ የመንጭውዎ፣ ካምፓኒታት ድማ ካብኦም ከፊሎም ወሲዶም ኣብ ትካላቶም ክገብርዎ ይኽእሉ። ስለዚ እዛ ቆልዓ እዚኣ፣ እዚ ወዲ ንሪኦ ዝጸናሕና፣ ልዕሊ ኩሉ ድማ ንስኻ ወይ ንስኺ እንታይ ክንገብሮ ንኽእል፣ እንታይ ዝብል ኣሎ ሰብ ኩሉ ግዜ ብቻሪቲ ጥራይ ዝእለ። ቻሪቲ ጽቡቕ እዩ፣ መበገሲ እዩ። ቻሪቲ ግን ንቕድሚት ኣይወስድን እዩ። ንቕድሚት ዝወስድ ፕሮፊት ሰንተር ክኸውን ክኽእል ኣለዎ። እዛ ቆልዓ እዚኣ ክትረብሕ ኣለዋ፣ ኣብ ህይወት ክትዕወት ክትክእል ኣለዋ። ተረዲእኹም ኣለኹም? ንሳ ክትዕወት ተኽኢላ ኣብ ከባቢኣ ዘለዉ ከምኣ ክኾኑ ክግደዱ እዮም ወይ ክመርጹ እዮም። ሞዴል ክትኮኖም እያ። ስለዚ እቲ ሕብረተሰብ ናትና መንግስቲ ኤርትራ ዘድሊ ኩነታት ስለ ዝገበረ እዛ ጓል እዚኣ ኣብ ገሉጅ ስለ ተማሃረት እያ ቋንቋኣን ክእለታን ከምዚ ኮይኑ ዘሎ። ስለዚ እቲ ደረጃ ናይ ትምህርቲ ኣብቲ ገጠራት ጽቡቕ እዩ ዘሎ። ደሓን ዝኾነ ደረጃ ትምህርቲ ኣለና፣ ክንኮርዕ ኣለና ብኡ። ዝቕጽል ቶፒክ ናትና ግን ሓድሽ ፕሮግራም ተገይሩ ነዚኦም ከምዚ ዓይነት ተስፋ ዘለዎም መንእሰያት ሸለል ክትብሎም የብልካን። ንገሉጅ ተመሊሳ ሕጂ ኣብ ቤት ትምህርታ ጥራይ ክትቅጽል የብላን እዚኣ፣ ወይ እንተቐጺላ እውን ፍሉይ ክንክን ክግበረላ ኣለዎ። እቲ መንግስቲ ባጀት ከይህልዎ ይኽእል እዩ። ነዚ ግን ደገ ዘሎ ሰብ ክሕግዝ ይኽእል እዩ። ነዚ ንምግባር ግን እቲ ኤምባሲታት ነዚ ኦርጋናይዝ ክገብርሉ ክኽእሉ ኣለዎም። ቀዳመይቲ ሕጂ ንመንግስቲ ጥሪ ኢልና ኣብ ምሕማይ እንዲና ንጥቀመላ እታ ኩነታት ከምዚ ክንርኢ ከለና ኣነ እንታይ ክብል እየ ዝደሊ? መጀመርያ ክንገብራ ዘለና ነዚ እናረኣናዮ እሞ ንኺድ። ፓወር ባንክ ኣለና። So እዚ መንእሰይ ይኹን እታ ቆልዓ ንሪኦም ዘለና ካብ መልቁ እዩ መፂኡ እዚ ቆልዓ። ሕጂ ንኣብነት መልቁ ማለት ርሑቕ እዩ፣ ኣብ ጋሽ ባርካ እዩ። እዚ ተስፋ ዝህበካ እዚ እዩ። ካብ ባፅዕ ዝመፁ ኣለዉ፣ ካብ ዓሰብ ዝመፁ ኣለዉ፣ ካብ ከረን ዝመፁ ነይሮም፣ ካብ መንደፈራ ዝመፁ ነይሮም፣ ካብ ኣስመራ፣ ካብ ብዙሕ ከባቢታት ናይ ኣስመራ፣ ገዛውቲ ናይ ኣስመራ ዝመፁ ነይሮም፣ ዞባ ማእከል ዝመፁ ነይሮም፣ ካብ ሰሜናዊ ቀይሕ ባሕሪ፣ ካብ ደቡባዊ ቀይሕ ባሕሪ፣ ካብ ኩሉ ዝመፁ ነይሮም። ስለዚ ካብ ኩሉ ዝመፀ ሰብ ከም ተሳተፎ ኢና ሪና ዘለና። እቲ ሕቶ ነዚኦም መንእሰያት እዚኣቶም ከተተባብዖም ድሕሪ ክኢልካ፣ እዚ ነገር እዚ መጀመርያ ነዚ ፕሮግራም ዘምፅኡ ዘሎ ኤሪትሪያ ሚድያ ኔትወርክ ድዩ፣ ኤሪሊንክ ድዩ፣ ነፍሲ ወከፎም እቲ ቪድዮታት ናይዚ እቲ ዝበለፀ ዝረአ ክኸውን ይግባእ። ነዛ ቪድዮ ትሪያ ዘለኻ ነዚኦም ሰባት እዚኣቶም ኬድካ ክትሪኦሎም ኣለካ። ስለምንታይ ከምኡ ብል ኣለኹ? ንሳቶም ድሕሪ ሕጂ ከምዚ ፕሮግራማት ንክህሉ እንተሎ ኣብ ዘለዎ ከይዶም ከምፅኡልና እዮም። እንድሕር እዚ ኩሉ ሰሪሖም ከይዶም ደኺሞም ካሜራ ሒዞም ከይዶም ቀዲሖሞ 10 ሰብ ጥራይ ወይ ከዓ 200 ዝርእይዎ እንተኮይኖም ካልኣይ ግዜ ክገብሩ ይኮኑን። ከፍ ኢሎም ኣብታ ጥቅኦም ዘላ ኣስመራ ክገብሩ እዮም። ስለዚ ነፍሲ ወከፍና ሓላፍነት ኣለና ንከምዚ ዓይነት ስራሕ ኣፕሪሺየት ክንገብር፣ ከነድንቕ፣ ሼር ክንገብር፣ ክንሕግዝ ኣለና። ስቕ ኢልካ ብኣፍካ ጥራይ ምዝራብ ኣይኮነን። እቲ መንግስቲ ዝገበሮ ውፅኢት እዩ ዝመፅእ ዘሎ፣ ካብ ዜሮ ዝመፀ ኣይኮነን። ነቲ መንግስቲ ኩሉ ግዜ ኣብ ምሕማይን ኣብ ምቁንፃብን ኢና ግዜ ነጥፍእ። መንግስቲ ኤርትራ ብዓቕሙ ምስቲ ኩሉ ዘለዎ ሕፅረታት ቤት ትምህርታት ካብ ገጠራት ዝመፁ ኢና ንርኢ ዘለና። ስለዚ እዚ ኩነታት እዚ በቲ ሓደ ካብታ በፂሓታ ዘላ ንቕድሚት ክትከይድ ድማ ኩሉ ነታ ኣብ ኤርትራ ዘሎ መንግስቲ ጥራይ ክንገድፈሉ የብልናን። ደገ ዘለና ብኮኦርዲኔትድ መንገዲ፣ እዚ ኸዓ ኣይ ኖው እቲ መንግስቲ ዝኾነ ይኹን ኤምባሲታት ገለ ነገር ኢኒሽቲቭ ክገብሩ ከለዉ እቲ ተቃዋሚ እየ በሃሊ ኣንፃርቲ ጎፋንድሚ እናኸደ ስለ ዘዕፅዎ ነቶም ኤምባሲታት እውን ኣይትሕዘሎም ኢኻ። ናይ ብሓቂ ኤርትራ ብድሆታት ናታ ከቢድ እዩ። ከቢድ ዝኾነ ብድሆታት እዩ ዘለዎ። ንኣብነት ነዞም መንእሰያት ክንሕግዞም ኢና ኢሉ ኤምባሲ ናይ ኤርትራ ኣብ ኣሜሪካ ዘሎ ጎፋንድሚ እንድሕር ገይሩ እቶም ተቃወምቲ ንሻዕብያ ከገልግል እዩ፣ ንሰራዊት ገለ ክኸውን እዩ ተባሂሉ ብሎክ ይገብርዎ። ስለምንታይ? ኤርትራዊ መንእሰይ ክረብሕ ስለ ዘይደልዩ፣ ኤርትራዊ መንእሰይ ንቕድሚት ክኸይድ ስለ ዘይደልዩ፣ ኣብ ኤርትራ ፅቡቕ ክፈሪ ስለ ዘይደልዩ፣ ንዓታቶም ዘሐጉስ ኤርትራ ክትርኹመሽ፣ ነዞም ቆልዑ ክርእይዎም ከለዉ ተሓጒሶም ነዚኦም ብኸመይ ክሕግዞም ኣይብልን እየ። እዞም ቆልዑ ትርእይዎም ዘለኹም ኣብ ትግራይ እንተዝርእይዎም ነይሮም ተሓጎሱ። እዋይ እቲ ትግራይ ዘሎ እኮ ገለ ክብሉ ፀገም የብሎምን። ኣብ ኤርትራ ክኸውን ከሎ ግን ሓሳድ መንግስቲ፣ ከምዚ መንግስቲ ጥራይ እዮም ክብሉ ዝኽእሉ እምበር ነዞም መንእሰያት እዚኦም ክንሕግዞም ዶ ዝብል የለን። ሕራይ እሶም ኣይሓግዙ። ነዞም ቆልዑ እዚኦም ክንሕግዝ ኢና ኢሉ እቲ ኤምባሲ ኢኒሽቲቭ ተገይሩ ድማ ንዕኡ ንክቆፅዩ ለይትን መዓልትን ዝጎዩ ኢና ንርኢ ዘለና። እዚ ዓይነት ተቃውሞ እዩ ዘሎ ኣብ ኤርትራ። Let's be clear። ተረዲኹም ኣለኹም? ንህዝቢ ኤርትራ ክንዲ ፍረ ናይ ጣፍ እውን ክሕግዞ ዘይደሊ። ተረዲኹም ኣለኹም? ንኤርትራ ዝግበር ኩሉ ጠጠው ክብል ኣለዎ ጥራይ ዝብል ኣይኮነን። ንሳቶም ካብ ጅቦኦም ክህቡ፣ ንተጋሩ ኣሽሓት ገንዘብ ክህቡ ፀገም የብሎምን። ንኤርትራ ዝህብ ገንዘብ ንሶም ኣይህቡን እዮም። ኣነ ክህብ እየ እንድሕር ኢለ፣ ንስኻ፣ ንስኺ ክንህብ ኢና እንድሕር ኢልና ግን ንሕና ንኸይንህብ ነቲ ጎፋንድሚ ጠጠው ዘብሉ ሰባት ኢና ንዛረብ ዘለና። ስለዚ ኣብ ከምዚ ዓይነት ብድሆ ኮይንካ ክትሪኦ ከለኻ እቲ ሓቂ ክዝረብ ክኽእል ኣሎ፣ ሰብ ክርድኦ ክኽእል ኣሎ። ስለዚ እንተኾነ ግን መንግስቲ ብንዳ በዚ ሕጂ ንኣትዎ ዘለና መድረኽ ነዚኦም መንእሰያት ክሕገዝሉ ዝኽእሉ ነዞም ደገ ዘለና ጾር ክበና ክኽእል ኣሎ። ኮሌጅ ክኸፍተሎም እየ ይበለና። ነዚኦም ህፃናት እዚኣቶም ሲ ኮሌጅ ክኸፍተሎም እየ ይበለና። ኤቭሪዴይ ክንጉስጉሰሎም ኢና። ርግፀኛ እየ ኣብዚ ቻነል ዘሎ ሰብ ከዓ ነዚኦም ቆልዑ እዚኦም ክሕግዝ ከም ዝደሊ። ኣነ ነዚኦም ክርኢ ከለኹ መፃኢ ናይ ኤርትራ እዩ ዝረኣየኒ። እዚኦም ቆልዑ እዚኦም እዮም ንኤርትራ ፅባሕ ንግሆ ኣብ ቅድሚ ዓለም ደው ከብሉና። ኩሉ እቲ ዝብልዎ ዘለዉ ኸ፣ ኩሉ እቲ ዝፈጥርዎ ዘለዉ ንህዝብና ዘድሊ እዩ። ኤቭሪቲንግ ንሶም ፈጢሮሞ ዘለዉ ንህዝብና ዘድሊ እዩ። ነቲ ፀገሙ ሪኦም ካብቲ ፀገም ስለ ዝበልሑ ናይ ነፍሲ ወከፍ ፀገምና መፍትሒ እዮም ዝገብሩ ዘለዉ። ኤር ኮንዲሽን የብልና ንሕና፣ ብጀሪካን ገይረ ኤር ኮንዲሽን ሰሪሕልካ ኣሎ። ኣም ሹር እዚኣ ኤር ኮንዲሽን ንክንደይ ሰባት ከተድሕን ትኽእል። ኣብ ሆስፒታላት ከምዚአን ተዘርጊሕካ ከማን ነቶም ሕሙማት ክሕግዝ ይኽእል እዩ። ካብ ኣሽሓት ከፊልካ ካብ ደገ ተምፅእ፣ እዚ ንግዚኡ መፍትሒ ክኾነልካ ይኽእል እዩ። ስለዚ ነዚ ቆልዓ እዚ እንተሓጊዝካዮ 30 40 ከምዚኣን ተፍሪልካ ንሓደ ሆስፒታል ክሕግዘካ ይኽእል እዩ። ብኡ ጌርካ ድማ ፋብሪካ ንዑ ዝገብር ተጌርካሉ ድማ ንቕድሚት ከይዱ ነታ ዓዲ ብንእሽተይ ዓቕሚ ናታ ብሶላር ዝሰርሕ፣ ብንእሽተይ ኤነርጂ፣ ብንእሽተይ ፀጋታት ናይ ገዛውቶም ስለ ዝሰርሕዎ እቲ መፍትሒ ነቲ ህዝቢ ብፍላይ ኣብ ገጠራት ንዘሎ ሓጋዚ እዩ ክኸውን ዝኽእል። ስለዚ I am very passionate about እዚ ኣርእስቲ እዚ። ኣብ ከምዚ ጉዳይ ኮይንካ ነዚኦም ብኸመይ ክትሕግዘሉ ትኽእል? I don't have ከምዚ ውዱእ ሓሳብ የብለይን። እታ ቻለንጅ ግን ናብ ኩሉ ግዜ ናብቲ መንግስቲ እየ ከውድቓ ዝደሊ። መንግስቲ ንክገብረሎም ኣይኮነን፣ ንሕና ንክንገብር ፕሮግራም ከዳሉ ክኽእል ኣሎ እሞ ንዓና ድማ ከም በዓል ጆርጆ ኣብቲ ሶሻል ሚድያ ዘለና ሓግዙ ኣብዚ ጉዳይ ጎስጉስ እንተኢልና ድማ ደስ እናበለና ለይትን መዓልትን ክንጉስጉስ ንኽእል። ርግፀኛ ህዝቢ ኤርትራ ድማ ኣብዚኣ ቻነለይ ዘሎ ኣትሊስት ንከምዚ ዓይነት ሓሳብ ንክሕግዝ ክሳዕ ክንደይ ድልውነት ከም ዘሎ እስከ ኣብ ኮሜንት ናትኩም፣ ምክንያቱ ነዛ ዘረባ እዚኣ ዝሰምዕዋ ነቲ ኮሜንት ናትኩም ክርእይዎ ስለ ዝኽእሉ ናትኩም ኮሜንት ግደፉ። ስለዚ እዚ ሕጂ ኣብ ቻይና ንሪኦ ዘለና Even ቴክኖሎጂ entire cities. ብትምኒት ጥራይ ክመፀና ዘይኮነ፣ እዚ ንሪኦ ፅናና ናብዚ ነገር እዚ ክንበፅሕ እንድሕር ኮይና ካብ ካብ ዜሮ ተበጊስና ኣይኮናን ክንከይድ። እንታይ ደኣ ዘለና ጸጋታት ክንጥቀም ኣለና። ቻይና ኣብ ህዝባ ስለ ዝኣመነት እያ ኣነ ከም ኣብነት ዝጥቀመላ። ቻይና ኣብ ህዝባ ስለ ዝኣመነት እያ ከምዚ ኮይና። ህዝቢ ኤርትራ ድማ ኣብ ህዝቡ፣ መንግስቲ ኤርትራ፣ ኤርትራ ኣብ ህዝባ እንተኣሚና፣ ኣብ ደገን ኣብ ውሽጥን ዘሎ እንተኣሚና፣ ንክልቲኡ ድማ ብሓደ ኣዋሲኣ ከተስርሖ ተኽኢላ፣ ቻይና ክንከውን ኢና። ምናልባት ቁሩብ ግዜ ከድልየና ይኽእል ኸውን እዩ፣ ግን ኣይብጻሕን እዩ ኣይትበሉ። ቻይና እንተበጺሑ እሞ ንሕና ክንበጽሖ ንኽእል ኢና። ናይ ስራሕ ሜንታሊቲ ኣለና፣ ጻዕራማት ኢና። ኣብ ዘየለ ኩነታት እንታይ ይፈጥሩ ኣለዉ እቶም ደቅና ንሪኦም ኣለና። ስለዚ ተስፋ ኣለዋ እታ ሃገር። ነቲ ተስፋ ናብ ክውንነት ብዝቐልጠፈ ንምግባር ግን ሓባራዊ ስራሕ የድልየና ኣሎ። ነዚ ኩሉ ኣብ ድሕሪት ብዝያዳ ክገልጾ እየ፣ ከይተረዳእኒ ነቲ ቴክኖሎጂ ንሰምዖ ዘለና ምስ ናትና ከተሓዞ ባህታ ስለ ዘለኒ፣ ኣክንዲ ስቕ ኢልና ናይ ዜና ጥራይ ንርኢ፣ ናትና ዞባ እውን ክንከታተል ኣለና። Now, let's go to another part of the world. እንታይ ይግበር ኣሎ? President Trump is pursuing talks, but in West Asia, it's the opposite. He is using the military option. The US began bombing Yemen on March 15th. Their target, the Iran-backed Houthi rebels, and the attack has been relentless. Pentagon officials say they have been bombing every day and every night. One such attack took place on Sunday. The US military has published videos of this operation. They show fighter jets taking off from the Red Sea over in Yemen. ከም ንሪኦ ዘለና ኣሜሪካ ንየመን በቃ ከም ሓደ ዓብዪ ኣገዳሲ ዕላማ ጌራ ወሲዳታ ኣላ። ንየመን ምጭፍጫፍ ድማ one of the strategic goals ናቶም ኮይኑ ለይትን መዓልትን ዝገብርዎ ዘለዉ እዩ። መቸም ጉዳይ ናይ የመን ብኩሉ መንገዲ የመን እውን ይምልሱ ኣለዉ እዮም። Of course እቲ መልሲ ናይ የመንን ናይቲ ካልእ ናይ ኣሜሪካን ክወዳደር ኣይክእልን፣ ግን ብሓፈሻ የመን እውን ይምልሱ ኣለዉ እዮም። ግን ኣብ ዩክሬን ዘሎ ኩነታት ክንውድእ ኢና ኢሎም ክጎዩ ከለዉ እቲ ናይ የመን ግን ሞር ከስፍሕዎ ምዃኖም እዮም ኢና ንርኢ ዘለና። የመን ማለት ድማ ንዓና ኣዝዩ ጸላዊ ሃገር እዩ፣ ጎረቤትና እዩ። ንየመን ክንዲ ምንታይ ትጸልኦን ኣይተብሎን፣ የመን ክህረም ከሎ ንኤርትራ ሓደጋ እዩ። ናይ ኣሜሪካ ሚሳይላት ንየመን ክኸይድ ከሎ ንኤርትራ ይሕማ እዩ። ስለምንታይ? ጽልዋ ስለ ዘለዎ ኣብ ልዕሌና። ዞባና ናይ ሚሳይላትን ናይ ቦምብታትን ቦታ ክኸውን ዘይኮነስ ናይ ሰላምን ናይ ርግኣትን ክኸውን ኢና ንደሊ። ስለዚ ኣብ የመን ዝግበር ዘሎ ኢፍትሓዊ እዩ፣ ኩሉ ግዜ ኢፍትሓዊ። ምክንያቱ የመን ሓደሽቲ ይኮኑን ኣብቲ ዞባ፣ እቲ ቀይሕ ባሕሪ ካብ ቀደም ነይሮም እዮም፣ ዓዶም እዩ ነይሩ። ስለምንታይ ኣብ ቀይሕ ባሕሪ ከም ዝገብሩ ኣለዉ? እቲ እስራኤልን ኣሜሪካን ኣብ ቃዛ ዝገብርዎ ዘለዉ እዩ። ግን ዓለም እዛ ኩላ ሃገር ዓረብ ትም ኢላ ከላ የመን ስለምንታይ ትንቀሳቐስ ኣላ? ሓበኛታት እዮም፣ ተባዓት እዮም ክትብሎም ትኽእል ኢኻ። But again, sometimes ኣብ ዘይዋፅኣካ እውን ኣይዋፅኣንን ምባል እውን ልቦና ኮይኑ ይስምዓና። ኣነ ሪያሊስቲክ ክትከውን ክትክእል ኣለካ። ምናልባት ኣብ ታሪክ ናይ ኤርትራ ተሪኻዮ ኩሉ ግዜ ስልቲ ኣለዎ ሻዕብያ። ኣብ 77 ካብ ከባቢ ኣስመራ ንናቕፋ ከዝልቕ ከሎ ስለምንታይ እዩ? ሕጂ መን እዩ ሳሕል ክምለሶ ከም ብሓድሽ መን እዩ ክደኽሞ ዝበሉ ሰባት ነይሮም እዮም፣ ርግፀኛ እየ። እቲ ዕላማ ግን ሽዑ እንተዝገጥምዎ ደርጊ ምስ ዝነበሮ ኣፅዋር ምተዓወትሉ ዶ ወይ ምስ ምወፅዎ ዶ ክትብል ኢኻ ክትብል ትግደድ። እቲ ክውንነት ድማ maybe not። እቲ ንናቕፋ ምኻድ ከቢድ ውሳነ ነይሩ ክኸውን ይኽእል እዩ፣ ግን ሓደ ሓደ ግዜ ንፀላኢኻ ምናልባት መንገዲ ክትቅይረሉ ትኽእል ትግደድ ኣሎ። ስለዚ ምስ ኣሜሪካ ምስ ኩሉ ሓይሉን ኣትኪልካ ክትዋጋእ ከቢድ እዩ ከም ንሪኦ ዘለና። ንኣብነት ሕጂ እዚ ስምዕዎ። Controversy over America's leaked Yemen war plan. Houthis claimed they targeted several warships in the Red Sea, including the US aircraft carrier Harry S. Truman. In a press briefing, in fact, the Houthi spokesperson, Yahya Sarea, said the group targeted the vessels using ballistic and cruise missiles and drones. This a day after US Defense Secretary Pete Hegseth ordered the extension of Harry S. Truman's deployment in ከምዚ ትሪእዎ ዘለኹም እዚ እቲ ዓበይቲ መራኽብ ኩናት ናይ ኣሜሪካ እዩ ኣብ ቀይሕ ባሕሪ ዝዝንቢ ዘሎ ኣብ ከባቢና ማለት እዩ። ነዚ መርከብ እዚ ብዙሕ ግዜ እዮም ዝፍትንሉ ዘለዉ ክሃርምዎ። ሕጂ ነዚ መጠን ክሃርምዎ ዝፍትኑ ዘለዉ መጠኑ ድማ እቲ ኣሜሪካ ግብረ መልሲ ንክብ ነቲ ናይ ዩክሬን ክውድኦ እየ ይብላ ኣሎ። By the way ብዙሓት ከም ዝብልዎ ዘለዉ ሕቶ ናይ የመን ንዲሞክራሲ ዶ ነቲ ጉዕዞ ዶ ገለ ኣይኮነን። እቲ ሕቶ ሓደ ክኢላ ኣሜሪካዊ ዝበሎ እዩ። እቲ ሚሊታሪ ኢንዳስትሪያል ኮምፕሌክስ ዝበሃል ናይ ኣሜሪካ እተን ኣፅዋር ዘፍርያ ካምፓኒታት ንዓመት 50 ቢልዮን ዶላር ባጀት ክወሃበን ኣሎ። 50 ቢልዮን ዝኾነ ኣፅዋር ክግዝኣለን ክኽእል ኣለዎ። ነዚ ንምግባር ድማ ግድን ኩናትን ወረ ኩናትን ክፈጥሩ ኣለዎም። ናይ ዩክሬን ተወዲኡ ስለ ዘሎ ኣሜሪካ ይህብን እየ ስለ ዝበለ ካልእ መንገዲ ክትፈጥር ክትክእል ኣለካ ነቲ ባጀት 50 ቢልዮን ንክረኽብዎ ኢሉ። ስለዚ ዓመታዊ ኩናት ክህሉ ክኽእል ኣሎ ወይ ናይ ኩናት ዕግርግር ክህል ክኽእል ኣሎ ኣፅዋር ንክግዛእ ከገድድ ዝኽእል ምኽንያት እዮም ዝብሉ። ኣገይ ኣሜሪካ ብኩናት ዝረስን ቁጠባ እዩ ዘለዎ ወይ እውን ኩናት ኣገዳሲ ባእታ ናይቲ ታሪክ ናይ ኣሜሪካ እዩ። ኣብ ልዕሊ 250 ዓመት ዝኸውን ዕድሚኦም ከባቢ 16 ዓመት ጥራይ እዮም። 16 ዓመት ድየን ዋላ 20 ዓመት እየን ዘይተዋግኡለን። ኩሉ ግዜ ኩናት ኣለዎም። ስለዚ እዚ ሃገር እዚ መሰረቱ ኣበጋግስኡ ይኹን መቐፀልቱ ኩሉ ግዜ ምስ ኩናት ዝተሓሓዝ እዩ። ግድን ኩናት ክህሉ ኣለዎ። ናይ ሰላም ሃገር ኣይኮነን። በንፃሩ ኣብ ቻይና እንተኸይድካ እዚ ኩሉ ታሪክ ናቶም ናይ ኣሽሓት ንካልእ ሃገር ወሪሮም ኣይፈልጡን እዮም። ስለዚ ታሪክ ናቶም ብመሰረቱ ኣተሓሳስባ ናቶም ንሕና ንቻይና ዘድሊ ኣብ ዓድና ኢና ክንገብሮ ንኽእል፣ ካብ ካልኦት ከይድና ክንወስድ ኢና ዝብል ሜንታሊቲ የብሎም። ኣሜሪካ ኣፈጣጥራ፣ ፕሬዚደንት ኢሳያስ ብዙሕ ግዜ ዝገልፆ እዚ፣ ካብ ኣፈጣጥራ ተሪኻያ ብዝምታ ዝተገበረ እዩ። ተረዲኹም ኣሎ? ብዝምታ ብዝተፈላለየ መልክዕ ሰባት እናመዝመዝካ እናዘመትካ ጊላታትን ገለ እናገበርካ እቲ ጊላታት መኽሰብ ምስ ወሓዶ ነቶም ጊላታት ንገዛ ከይድካ ሰራሕተኛታት ትቕይሮም። ደሞዝ ወሲዶም ንገዝኦም ከም ዝኸዱ ትገብሮም። ባዕሎም ቀደም ባዕልኻ ኣብሊዕካ ባዕልኻ ኣስቲኻ ከዲንካ ትከናኸኖም ተነይርካ እቲ ጊላነት መኽሰብ ዘይብሉ ምስ ኮነ ምስ ፈለጥካ ትሰዶም ንገዝኦም ወርሓዊ ደሞዝ ትቦም። ስለዚ ብወርሓዊ ደሞዝ ከምኡ ድማ ኣብ መንጎ ስራሕ ኣይደልን ኢሉ ከይከይድ ድማ ገዛ ከም ዝገዝእ ትገብሮ። ዕዳ ናይ 30 ዓመት ምስ ገበረ ጊላ እዩ ተቐይሩ ዘሎ ሰብዚ። ምናልባት ካብ ሓንቲ ፋብሪካ ናብ ካልእ ፋብሪካ ክቕይር ይኽእል ክኸውን፣ ካብቲ ሲስተም ግን ክወፅእ ኣይክእልን እዩ። ስለዚ ነቲ ጊላነት ዝነበረ መንገዲ ቀይሮም ኣብ ህይወትካ እውን ጊላ ከም ትኸውን እዮም ገይሮም ከይዝበሃል። ስለዚ ኩሉ እቲ ፍሪደም፣ ፐርሱት ኦፍ ሃፒነስ ብላብላ ዝብልዎ ድሕሪት ምልስ ኢልካ ተሪኻዮ፣ ወት ፍሪደም ማለት እቲ ህይወትካስ እሱር እዩ። ኣብ ምዕራባዊ ዓለም እሱር እዩ እቲ ህይወትካ። ፅንሕ ኢልና ክንሪኦ ኢና። ሕጂ ንመለስ ናብዚኦም ተመሊስና ነቲ ንእሽተይ ኩነታት ርኢና ናብቲ ፖለቲካዊ ምንቅስቃሳት ንርኢ ኢና። West Asia. Also directed USS Carl Vinson, which has been operating in the Pacific, to begin streaming towards the region. In fact, the Houthi spokesperson said the attack on the warships was in response to the American aggression against Yemen, what it called the massacres against civilians in Sana'a and Saada. The Houthi spokesperson said the operation lasted several hours. ከም ንሪኦ ዘለና እቲ ሑቲ ዝበሃል ኢዱ ኣይህብን እዩ ዘሎ፣ ግብረ መልሲ ክህብ ይፍትን ኣሎ። ኣሜሪካ ድማ ምስ ዘሎ ወታደራዊ ጭዋዳ ኣብዚ እዋን እዚ ድማ ሓውሲ ርግኣት እውን ረኺባ ስለ ዘላ ካብቲ ኩናት ናይ ዩክረይን። ስለዚ እቲ ግድን ውግእካ ስለ ዘድሊ ናብ ሑቲ የውፅዎ ኣለዉ ረስናቶም። ኔክስት ስቴፕ ናቶም ድማ ኢራን እዩ። ስለዚ ነቲ ሚሊታሪ ኢንዳስትሪያል ኮምፕሌክስ ከገልግልዎ ስለ ዘለዎም ንመለስ ካብዚኣ። Damage. Buildings in the capital Sana'a were struck. At least one person was killed. Take a look. This is the 10th day of the operation. But what is the objective? What is the US hoping to achieve? That was explained by President Trump earlier this month. He wants the Houthis to stop attacking ships. Remember, this was a big problem last year. The Houthis targeted more than 100 ships in the Red Sea. Their goal was to build pressure on Israel and the West to make them stop the war in Gaza. The plan may not have worked, but it completely reshaped global shipping. Shipping firms stopped sailing through the Red Sea. Instead, they took the longer route. ሕጂ እቲ ዕላማ ናይ ዶናልድ ትራምፕ ወይ እውን ኣሜሪካ ኣብዚ ጉዳይ እዚ እንታይ እዩ? እንታይ እዮም ክበፅሑ ደልዮም ዘለዉ? What is the end goal ንዝብል ከም ዶናልድ ትራምፕ ዝበሎ ነዚ መስመር ናይ ንግዲ ናይ ቀይሕ ባሕሪ ብፍፁም ክትንከፍ የብሉን። ኣሜሪካ ዝደለየቶ ዳርጋ 70 ሚእታዊት መራኽብ ናታ፣ እተን ፍላግ ዓበይቲ ናይ ኤውሮጳ ናይ ኣሜሪካን ብቀይሕ ባሕሪ ምኻድ ገዲፈኖ እየን። ስለዚ ብደቡብ ኣፍሪቃ ኮሊለን ስለ ዝኸዳ ዘለዋ ትራንስፖርቴሽን ዋጋ ስለ ዝውስኽ ኢንፍሌሽን ምንሃር ናይ ዋጋታት ድማ ይውስኽ። ዶናልድ ትራምፕ ድማ ነቲ ቁጠባ ከረጋግኦ እንተኮይኑ እቲ ኢንፍሌሽን ምንጪ ናቱ መበገሲ ናቱ ሓደ እዚ ናይ ሺፒንግ ኮስት ስለ ዝኾነ ንዑ ነቶም ሑቲ ዓቢ መጠንቀቕታ ሂቦም ዝኾነ ይኹን ናብ ዝኾነ ይኹን መርከብ ምትኳስ ክትገድፍዎ ኣለኩም ኢልዎም እዩ ዝበሃል። ኣገይን ዋላ እውን እቶም ሑቲ ሕራይ እንተኢሎሞ እቲ ኩናት ምገደፎ ዶ ንዝብል I doubt it። ርግፀኛ ኣሜሪካ እንድሕር ሑቲ ጠጠው ኢሎም ነቲ ኩናት ጠጠው ከብልዎ እዮም ክትብል ኣይትኽእልን ኢኻ። ኩናት ስለ ዝደልዩ ባህሪ ላይ ኩናት ኣለዎም። ባይ ዘ ወይ ሓደ ምስጢራዊ ሓበሬታ ወፂኡ ኣሎ ኣብዚ ስምዕዎ። ነቲ ኩናት ድሮ ኣብዚ ስምዕዎም ደሓን። Just in, editor-in-chief of The Atlantic, Jeffrey Goldberg, says he was accidentally texted war plans. Yeah, we literally just received this piece from The Atlantic, and in it, Goldberg writes, U.S. national security leaders included me in a group chat about upcoming military strikes in Yemen. I didn't think it could be real. Then the bombs started falling. CNN's Alex Marquardt joins us now live. And Alex, this piece came out literally in the last few minutes. I haven't been able to read through all of it, but this seems like something out of a farce, like out of a comedy. It is just እንታይ እዮም ዝብሉ ዘለዉ? ካብቲ ናይ ኣሜሪካ ካብዚ ሓድሽ ምምሕዳራ ማለት እዩ፣ ሓደ ናይ ሲግናል ዝበሃል ኣፕ ኣሎ፣ ከም ዋትሳፕ እዩ። ኣብኡ ግሩፕ ቻት ገይሮም ሲ ብዛዕባ እቲ ተኹሲ ክዛረቡ ከለዉ ሓደ ሰብ ብጌጋ ይትዮም ኣብኡ ኤዲተር ናይቲ ኣትላንቲክ ካውንስል ዝበሃል ኣብኡ ይትዮም እሞ ንየመን ክሃርሙ ምዃኖም ክዘራረቡ ከለዉ ኩላቶም እቶም ምምሕዳር ናይ ዶናልድ ትራምፕ ምክልኻል ናቱ ናሽናል ሴኩሪቲ ኣድቫይዘር ቫይስ ፕሬዚደንት ካልኦት ኩላቶም ብዛዕባ እቲ ኩናት ክዛረቡ ከለዉ ይሰምዖም ነይሩ። ንሳ ክትመዘናግዒ ወይ ገለ ብጌጋ ዝግበር ዘሎ መሲልዎ እንተረኣየስ ከምኡ ክብሉ ፀኒሖም ሲ ዜና እንተራየስ ኣብ ሑቲ የመን ይሃርሙ ከም ዘለውን፣ ኣብኡ ድማ ምስ ተሃረመት ዜና ምስ መፀ ድማ፣ ገሊኦም ኢዶም ላዕሊ ይገብሩ፣ ገሊኦም ድማ ቅልፅም ናይ ኣሜሪካ ዝብል ዘረባታት ክገብሩ ምስ ረኣየ ድሕሪኡ ናብ ዜና ከም ዘውፅኦ እዩ ዝበሃል ዘሎ። ስለዚ ኣሜሪካ ዝኣክል ክሳዕ ክንደይ እቲ ናሽናል ሴኩሪቲ ሴትኣፕ ናቶም ክሳዕ ክንደይ ደኺሙ ኣሎ ወይ እውን ብኸመይ ከምዚ ከጋጥም ይኽእል ብምባል ኣዘራራቢ ኣርእስቲ ኮይኑ ኣሎ። እቲ ዝግበር ዘሎ ኲናት ሃንደበት ዝግበር ዘሎ ዘይኮነስ በቲ the highest echelon፣ በቲ ዝለዓለ ደረጃ ናይቲ መንግስቲ ዝግበር ዘሎ ውሳነ፣ ስጉምቲ ምዃኑ ኢና ንርኢ ዘለና። ስለዚ እቲ ሓበሬታ ምውፅኡ ድማ ኣዘራራቢ ኣርእስቲ ኮይኑ ዘሎ ከምዚ ዓይነት ምስጢር ከመይ ገይሩ ክወፅእ ይኽእል ኢሉ። Stunning on so many different levels. I understand why Goldberg didn't believe it was real because it is just shocking in several different ways. Goldberg Find these changes. He wants ships to sail through the Red Sea again. Let me quote his national security advisor. This is what he said. 75% of our US flag shipping now has to go around the southern coast of Africa rather than going through the Suez Canal. President Trump has decided to hit the Houthis and hit them hard, as opposed to the last administration where weeks and months would go by with these pinprick attacks. In other words, no ስለዚ ብሓፈሻ እቲ ዕላማ ናቶም ንሑቲ በቲ መንገዲ እቲ ንክሓልፉሉ ዝኽእሉ ምኽንያት ከም ዘለዎም። Again፣ ኣሜሪካ ኣብ ልዕሊ ሑቲ ትገብሮ ዘላ for the first time፣ for the first time ኣይብሎን እየ፣ ግን ሓደ ካብቲ ዘይምኽኑይ ኲናት ትገብሮን ዕግርግር ትገብሮን ኣብ ግምት ብምእታው ኣብ ልዕሊ ሑቲ ትገብሮ ዘላ ዳርጋ ምኽኑይነት ዘለዎ ምዃኑ ዝንገር እዩ። ኣፍጋኒስታን ከይዶም ክዋግኡ ከለዉ ምኽንያት ነይርዎም ኣይኮነን። ጣሊባን ብላብላ ኢልካ ክትከይድ ትኽእል ኢኻ፣ ምኽንያት ኩሉ ግዜ ክፈጥሩ ይኽእሉ እዮም። ግን ንዓለም ሙሉእ ክንድኡ ዓይነት ኲናት ንክገብሩ ዘገድዶም ኣይኮነን። እዚ ኣብ ቀይሕ ባሕሪ ዝገብርዎ ዘለዉ ግን ብዙሓት ሃገራት ነቲ መንገዲ ሑቲ ክኸፍቶ ኣለዎ ዝብል እምነት ኣለወን። ወላ ንየመን ይኹን ንሑቲ ዘይጸልዎ ጥራይ እንታይ እዩ እቲ ዝገብሮ ዘሎ ቅኑዕ ስለ ዝኾነ ኣይኮነን ስቕ ዝብሉ ዘለዉ። ካብኡ ዝገድድ ዕንወት ኣብ ቃዛ ስለ ዝግበር ዘሎ ነቲ ናይ ቃዛ ጠጠው ከብልዎ ድማ ዓቕሚ ስለ ዘይብሎም እቲ እንኮ ዓቕሚ ዝፍትን ዘሎ ሑቲ ስለ ዝኾነ ኢሎም እዮም ስቕ ኢሎም እምበር እቲ ዝግበር ዘሎ መንገዲ ንኩሉ ሃገር ንኩሉ ቦታ ሓደጋ ዝፈጥርን ሽግር ዝፈጥርን ከም ምዃኑ መጠን ብዙሓት ተቃውሞታት ዝፈጥር እዩ። ግን ኣገይን ኣብዚኣ ጉዳይ እዚኣ ኣሜሪካ ዶናልድ ትራምፕ ብዝበርትዐ መንገዲ ክቕፅል ምዃኑ ኢና ንርኢ ዘለና። ድሮ እተን መራኽብ በዚ ክሓልፋ ድሌት ከም ዘይብለንን ወይ ሰላማዊ መንገዲ ወይ ገለ ዓይነት መፍትሒ ክሳብ ዘይተገበረ ብወታደራዊ ሓይሊ ጥራይ ወይ ሑቲ ኣፀቢቑ ክሳብ ዘይተዳኸመ እተን ካምፓኒታት፣ እተን ናይ ሺፒንግ ካምፓኒታት ብኡ ክኸዳ ስግኣት ከም ዘለወን እየን ዝነግራ ዘለዋ። በቲ ዝኸድኦ ዘለዋ መንገዲ ክቕፅላ ምዃነን እዩ ዝንገር ዘሎ። ስለዚ ክልተ ምርጫ ክንርኢ ኢና፣ ወይ ምስ ሑቲ ገለ ዓይነት ፖለቲካዊ ምርድዳእ ክግበር እዩ፣ ዶናልድ ትራምፕ ክገብሮ ዝኽእል ኣይመስልን እዩ ዘሎ፣ ብኹናት ክፈትሖ ዝኽእል ተኮይኑ ድማ ክንርኢ ኢና። ብሓፈሻ እቲ ዝግበር ዘሎ ኩነታት ግን ኣተሓሳሳቢ፣ ነቲ ዞባና ድማ ሓደጋ ኣሜሪካ፣ እስራኤል ካልእ ዓይነት ፖለቲካዊ ምትእትታው ንክገብሩ ዝዕድም ኩነታት ምዃኑ ኢና ንርኢ ዘለና። ስለዚ ብቐረባ ክንከታተሎ ኢና፣ ዘድሊ ሓበሬታ ድማ ክንህብ ኢና። ኣብዚ እስከ ስምዕዎም፣ ኣሜሪካ እቲ ዕንደራ ናታ ክቕፅል እዩ። ኣብዚ ኸዓ ስምዑ። Controversy erupts this morning over a planned U.S. visit to Greenland this week. It comes as President Trump has pushed to annex the autonomous Danish territory, saying he thinks the U.S. will get it one way or the other. Second Lady Usha Vance and National Security Advisor Mike Waltz are expected to be among the Americans visiting. The White House says Usha Vance will attend the island's national dog sled race and, quote, celebrate Greenlandic culture and unity. But Greenland's prime minister is slamming the visit, calling it, quote, highly aggressive in seeking relations to the U.S. ኣሜሪካ ፍሉይ ልኡኽ ናታ ኣብ ናይ ግሪንላንድ ኣብ ሓደ ፌስቲቫል ፍሉይ ልኡኽ ናታ ይሰድድ ከም ዘሎን ብዘይ ዕድመ ናይቲ ኣብ ግሪንላንድ ዘሎ ምሕደራ ከም ዝኾነን፣ እዚ ድማ ዶናልድ ትራምፕ ንግሪንላንድ እንተስፈትዮም one way or the other way፣ ወይ ብሓይሊ ወይ ብፍትወት ነቲ ደሴት ክጥርንፍዋ ይደልዩ ከም ዘለዉ ኢና ንርኢ ዘለና። ንኣትዎ ዘለና መድረኽ ድማ ፒዩር ኢምፔሪያሊዝም፣ በብሓይልኻ ድሌታትካ ተስምረሉ ኩነታት ኢና ንርኢ ዘለና። ኣሜሪካ ድማ ዳርጋ ትምንጥሎ ዘላ ካብተን መሓዙታ ኤውሮጳ ስለ ዝኾነ ግደፊ ክብላ ዝኽእል ሓይሊ የለን። ንሳቶም ሓይሊ የብሎምን። እቲ ካልእ ዓለም ከዓ እንታይ ገድሽኒ ኢሉ ኣብ ጉዳይ ናይ ኣሜሪካ ኢዱ ዝእቱ። ራሻ ይኹን ቻይና it's not their business። ዋላ ንብሙሉእ ኤውሮጳ ፍርቂ ዘይወስድዎ ዘገድሶም ኣይኮነን ንዖም። ብዓይኒ ናይ ኤውሮጳን ብዓይኒ ናይ ቻይናን ራሻን ካልእ ዓለምን ኤውሮጳ ኦልሬዲ ኣካል ናይ ኣሜሪካ እዩ። ስለዚ ከይዶም ጥራይ እዮም ዝጥርንፍዎ ዘለዉ እምበር ኣሜሪካን ኤውሮጳን ዝፍለ ፖለቲካ ስለ ዘለዎም ኣይኮነን። ንዓታቶም ሓደ እዮም እዚኦም። ስለዚ ንሓድሕዶም ክባልዑ እንተጀሚሮም ብሕቡእ ዝሕጎስ እምበር ግደፍ ክብሎ ዝኽእል ሓይሊ ክህሉ ኣይኮነን። እቶም ኤውሮጳ ግን ክሳብ ሎሚ መግለፂ እውን ኣውፂኦም የለዉ። ምክንያቱም ሕትም ሕትም እያ። ገለ እንተኢልካ ናብኣታቶም እውን ክቕይራ ስለ ዝኽእል እታ በትሪ ስለ ዝፈርሁ ዘለዉ ዘሕዝን ኩነታት። To a new low. Let's get right to the White House. CNN's Alayna Treene is there. It's the second international trip by the Second Lady, Alayna, and it's an odd one. It is, and I think it just is really putting a further spotlight on this administration's desires to try and purchase Greenland, despite, of course, we're hearing repeatedly now, several different times over. But anyway, እዚ ኒውዚላንድ ዝበሃል ደሴት ናይ ዴንማርክ ዝነበረ፣ I think ኣብዘን ንሪኦ ዘለና ኣብዚ ዝመፅእ ዘሎ 3 ዓመትን ገለ ኣዋርሕ ናይ ዶናልድ ትራምፕ ሓደ ነገር ክንርኢ ንኽእል ንኸውን፣ ንርኢ ንኸውን ኢና ዝብል እምነት ኣለኒ። ስለዚ እዚ ሓደ ነገር ክኸውን ከሎ ዓዲ እንግሊዝ ዘለኹም እስከ እዚኣ ስምዑ። As a historian, when you look at the situation now that we are in this country, we've just had the election in America with Trump, and you look at Britain, would you say that Britain's perceived decline is absolutely unstoppable? Well, actually, that's a really interesting question because እንታይ ኢሉ ይሓቶ ኣሎ መስለኩም? ነዚ ታሪኻዊ ተመራማሪ፣ ተመራማሪ ናይ ታሪክ ንዝኾነ እዩ። ዩኬ ዳርጋ ውድቀት ናይ ዩኬ ዘይተርፍ እዩ ክንብል ንኽእል ዶ? እዚ ናይ ኣብ ኣሜሪካ ዝተኻየደ ምርጫ ኣብ ግምት ምእታው ናይ ዓዲ እንግሊዝ ምውዳቓስ ክቕየር ዘይክእል መስርሕ ምዃኑ ዶ ምበልካ ይብሎ ኣሎ። ስምዑ ሕጂ እንታይ ይብል። I was asked the very same question by the chargé d'affaires of one of our leading allies, let's just say that, within the last week. Really? He actually said to me, you know, is Britain's decline stoppable? Yeah. And he also said that in his mind, and he was an Anglophile, and he was an Anglophile, in his mind, Britain was becoming a museum. Right. I think there are fundamental problems. I think one of the fundamental problems is a state can only do well if its economy is functioning. If you load the economy with a myriad of other policies, social policies, cultural policies, then you run the risk of making it uneconomic. And as we know, once you have a non-performing economy or a poorly performing economy or an economy in which there are one or two good sectors, ብሓፈሻ እንታይ ዝብል ዘሎ፣ ሓደ ርዱእ መረዳእታ በቶም ክኢላታት ናይዚ ዓውዲ ተበፂሑ ዘሎ ዩኬ ቤተ መዘክር ምዃና ኣይክተርፍን እዩ። ተመሊሳ ኣብ ናይ ቀደም ቁጠባዊ ዕቤታን ሓይላን ንኽትምለስ ዘሎ ተኽእሎ ጸቢብ ምዃኑ፣ ምኽንያቱ ናይ ቁጠባ ጸገም ጥራይ ዘይኮነስ ናይ ኣተሓሳስባ ጸገም፣ ናይ ፖለቲካ ጸገም፣ ናይ ኩሉ ጸገም ስለ ዘለዎም ዩኬ ተመሊሶም ናይ ቁጠባ ጭዋዳ ወይ እውን ሓያል ንክኾኑ ዘሎ ተኽእሎ ዘይከኣል ምዃኑ እዩ ዝንገር ዘሎ። ስለዚ ዩኬ ዘለኻ ክመሓየሽ እቲ ቁጠባ ትፅቢት ዘለካ፣ እቲ ዓቕሚ ዘለዎ ገንዘብ ዘለዎ ካብቲ ሃገር እናወፀ እዩ ዝኸይድ ዘሎ። እዚ ኸዓ ካልእ ኣካል ናይቲ ፀገም እዩ። ስለዚ ኣገይን ኤውሮጳ ኤክስፐሪመንት ናቶም ዩኬ እያ ኮይና ዘላ፣ እቶም ኤውሮጳ ድማ ንዓዮም ክስዕቡ ናይ ብሓቂ ዘሕዝን ኩነታት ኢና ንሰምዕ ዘለና። ግን እቲ ሪያሊቲ እቲ ክውንነት ድማ ነዚ ዝገልፅ። ሕጂ ናብ ናይ ዞባና ገፀይ ክሰግር እየ። መጀመርያ በዚያ ክንጅምር። There's a reset brewing in Kabul between two bitter battlefield enemies, the Taliban and the United States. There's a lot of buzz around President Trump's approach. He doesn't brand regimes as enemies or friends. He simply sees a transaction. And looks like that approach may benefit the Taliban. Because reports say the US is thinking about reopening its Kabul embassy. If true, this would be massive. Like most countries, the US shut its Afghan embassy in 2021. That's when the Taliban captured power in Kabul. And since then, only a few have reopened. The likes of እንታይ ንሰምዕ ኣለና? This is a shift in policy. ዶናልድ ትራምፕ ምስቲ ሓደ ቀንዲ ጸላእየ ኢሉ ዘቐመጦ ጣሊባን ዝበሃል ዲፕሎማሲ ጀሚሩ ከም ዘሎ። እዚ ኸ እንታይ ትብል ጸኒያ? ዶናልድ ትራምፕ ዶግማቲክ ኣተሓሳስባ ዘይብሉ ምዃኑን ንዑ ዘኽስቦ ነገር እንተርእዩ ዋላ እውን ጸላኢ ኢሉ ዝተቐመጠ ብዓይኒ ኣሜሪካ ምስኡ ዲፕሎማሲ ንክገብር ጸገም ከም ዘይብሉ። ስለምንታይ ዝብለኩም ዘሎ፣ እዚ ንኤርትራ፣ ንጉዳይ ናይ ኤርትራ ልዑል ኣገዳስነት ክህልዎ ዝኽእል ነጥቢ ኢና ንርኢ ዘለና። እዚ ኸ እንታይ ዘርእየካ ዘሎ? ዶናልድ ትራምፕ ብዝኾነ ይኹን ኣንፕሬዲክትብል እዩ። ኣንፕሬዲክትብል ማለት ምስ ኤርትራ ጽቡቕ ዲፕሎማሲ ክግበር ከም ዝኽእል ግምት ክንዛረብ ከለና ወይ ግምት ክግበር ከሎ ትኽክለኛ ኩነታት ኮይኑ እዩ ዝስምዓኒ። ምኽንያቱ ንዕኡ ዘርብሖ ንግዚኡ ዘገልግሎ ደኣ እምበር፣ ንግዚኡ ዘይኮነስ ንስትራተጂካዊ ኣካይዳ ናቱ ዘገልግሎ ደኣ እምበር ቅድሚ ሕጂ ቅድሚኡ ዝነበሩ ኣመሓደርቲ ብኸመይ ይገልጽዎ ነቲ ኩነታት ዘገድሶም ኣይኮነን። ውጽኢት ናቱ ድማ ኤርትራ ትኸዶ ዘላ ዲፕሎማቲካዊ ጉዕዞ ኩሉ ክንርኢ ኢና። ኤርትራ ኣብ ኩሉ መዳያት እቲ ትገብሮ ዘላ ዲፕሎማሲ ነዚ ኩነታት ክሕግዝ ዝኽእል ምዃኑ ክንርኢ ኢና። እስከ ንእሽቶ ንስማዓዮ። Pakistan, Russia, India, China, and Iran. It looks like Trump wants to do the same. And it's not an isolated move. It's part of a larger shift by the US government. Last week, an American delegation traveled to Kabul. It was led by Adam Boehler. is a hostage negotiator at the White House. Also part of the team was Zalmay Khalilzad. He served as Trump's Afghan envoy in the first term. After 2021, he slipped into the shadows, but now he's back. Khalilzad and Boehler secured the release of an American jailed in Afghanistan. ብሓፈሻ ከም ንሪኦ ዘለና እቶም ጣሊባን እውን በላሕቲ ምዃኖም በዚ ኢኻ ትርኢ። ከምቲ ሰብ ዘቆናፅቦም ዘይኮነስ ዕድል ናይ ዲፕሎማሲ ክኽፈት ከሎ ደረቕ ኣይኮኑን። ኣሜሪካ ን20 ዓመት ዝበደሎም እዩ። ኣብ ኩናት፣ ኣብ በረኻታት፣ ኣብ ጎቦታት ኣስፊርዎም ዝነበረ እዩ። ንኣሜሪካ ይቕረ ክብልሉ ይክእሉን እዮም። ግን ኣብ ፖለቲካ ድማ ቀዋሚ ፀላኢ ዝበሃል የለን። እንታይ ዳ ቀዋሚ ረብሓ ጥራይ እዩ ዘሎ። ስለዚ ጣሊባን ድሮ ሓደ ሒዞሞ ዝነበረ ኣሜሪካዊ ንዶናልድ ትራምፕ ከሐጉሶ ዝኽእል ዝበልዎ ሰዲዶሞ። ድሮ እቲ ዲፕሎማሲ ድማ ኤምባሲ ናቱ ኣብ ካቡል ኣፍጋኒስታን ክኸፍት ከም ዝኽእል እዩ ዝንገር ዘሎ። It's a very good signal። ናብ ዲፕሎማሲ ክምለስ ከለና ብኩሉ መንገዲ ኤርትራ ኣብ ዲፕሎማሲያዊ ካምፔይን ፅቡቕ ዝኾነ ገስጋስ ትገብር ከም ዘላን ንኢትዮጵያ ድማ ናይ ኣብይ ኣሕመድ ድማ ሓውሲ ቅጭ ኣምፂኡሉ ከም ዘሎ ኢና ንርኢ ዘለና። ንሪኦ ዘለና ኣብ ዞባና ቅልጡፍ ዝኾነ ለውጢ ዝግበር ዘሎ ከም ናይ ፍሉይ ልኡኽ ናይ ዖማን፣ ሚኒስትሪ ጉዳያት ወፃኢ ናይ ዖማን ማለት እዩ፣ ናብ ኤርትራ መፅዩ ምስ ፕሬዚደንት ሃገር ኤርትራ ከም ዝተራኸበ እዩ ዝንገር ዘሎ። ኣብ መንጎ ክልቲኦም ሃገራት ዘሎ ፅቡቕ ዝኾነ ዝምድና ንምህናፅ ተመላላኢ ወይ እውን ናይ ክልቲኦም ረብሓታሲ ንክልቲኦም ዝምችእ ዝምድና ንክፍጠር ከም ዝኽእል እዩ ዝንገር ዘሎ። The foreign minister delivered መልእኽቲ ካብቲ ንጉስ ናይቲ ሃገር መልእኽቲ ናብ ፕሬዚደንት ኢሳያስ ከም ዘብፅሐን እቲ ዕላማ ድማ enhancement of bilateral ties as well as regional and international issues of mutual interest ንክልቲኦም ሓበራዊ ረብሓ ንምህላው። ፕሬዚደንት ኢሳያስ noted that the historical and long-standing ties that obtain ኣብ መንጎ ክልቲአን ሃገራት ታሪኻዊ ዝምድና ከም ዘሎን were innately conducive ንክልቲኦም ድማ ሓበራዊ ዕላማን ሓበራዊ ረብሓን ከም ዘለዎም፣ these warm ties can be bolstered further by cultivating። ስለዚ ኤርትራ ካብቲ ዕፅዋን ክባን ስለ ዝወፀት ናይ ኤርትራ ኣገዳስነት ቁፅሪ ሓደ እናኾነ እዩ ዝመፅእ ዘሎ። ሃገራት ድማ ኤርትራ ብትኽክል ከምቲ ጀነራል ስብሓት ኤፍሬም ኣብ ገለ ነጥቢ ዝበሎ ናይ ማግኔት ናይ ቀርኒ ኣፍሪቃ እናኾነት እያ ትመፅእ ዘላ። ብትኽክል ካ ከምኡ ስለ ዝኾነት፣ I mean፣ እዚ ሕጂ ንሪኦ ዘለና ብክልተ መንገዲ ክሪኦ፣ መጀመርያ እሞ እታ ፅሕፍቲ ኢልዋ ዘሎ። In a brief statement to the Eritrean news agency, Foreign Minister Badr bin Hamad እንታይ ኢሉ ነይሩ? His appreciation for fruitful exchange ምስ ኤርትራ ዝተገበረ፣ ምስ ፕሬዚደንት ኢሳያስ ዝተገበረ ውፅኢታዊ ርክብ ከም ዝነበረን they further ክልቲአን full alignment of views between Eritrea and Oman፣ ክልቲኦም ተመላላይ ወይ ተመሳሳሊ መረዳእታ ከም ዘለዎም ብዛዕባ ዞባ ዘሎ፣ ብዛዕባ ኩሉ እቲ ኣብቲ ከባቢ ዝግበር ዘሎ ክልቲኦም ተመሳሳሊ መረዳእታ ከም ዘለዎም፣ እዚ ከዓ ኣካል ናይቲ ኤርትራ እትኽተሎ ዘላ ኣብ ዞባ ቀይሕ ባሕሪ ይኹን ምስ ኩሎም እቶም ጎረባብቲ ምስ ኤርትራ ክራኸቡ ከለዉ እዛ ሃገር እዚኣ ትኽክለኛ ዕላማ ዘለዋ ሃገር እያ እዮም ዝብሉ። ኣብ ሓንቲ መደምደምታ እዮም ዝበፅሑ። ብጀካ እቲ ምዕራባዊ ሚድያ ንኤርትራ ከፀልምን ከኸፍእን ዝፍትኖ እንተዘይኮይኑ ንኤርትራ ከይዱ ዝተራኸበ ምስ ፕሬዚደንት ኤርትራ ክዛረብ ከሎ ኤርትራ ናብ ትኽክለኛ መንገዲ ዘቕንዐት ሃገር ምዃና ንዞባዊ ርግኣት ድማ UN ይኹን ሕብረት ኣፍሪካ ይኹን ኩላቶም ናብ ኤርትራ ክኸዱ ከለዉ እዛ ሃገር እዚኣ ናይ ሰላም ምንጪ እምበር ናይ ርግኣት ምንጪ እምበር ናይ ዕግርግር ምንጪ ከም ዘይኮነት ወይ እውን እቲ መርሕነት ኣብ ኤርትራ ዘሎ ሰላምን ርግኣትን ዝደፍእ ትኽክለኛ መርገፂ ዘለዎ እምበር ንዕግርግርን ሽግርን ዝዕድም ከም ዘይኮነ እዩ ዝንገር። ነዚ ስለ ዝፈልጡ እዮም ናብ ኤርትራ ንኸይከዱ ዕፅዋ ዝገብሩሎም። ንኤርትራ ድማ ብሚድያ ቀፃሊ ዕግርግር ትፈጥር ሃገር እያ፣ ሽግር ትፈጥር ሃገር እያ፣ ዞባዊ ርግኣት ትኽልክል ሃገር እያ ዝብል ዘረባ ደይመደይ ኢሎም። ምኽንያቱ ምስ መርሕነት ናይ ኤርትራ እንተተራኺቦም ንኤርትራ እንተኸይዶም እውን እታ ሃገር ከምኡ ዓይነት ከም ዘይኮነ ኣካይዳ ናታ ስለ ዝፈልጡ መምስ መፁ ድማ እዛ ሃገር እዚኣ ከምቲ ዝሰማዕናዮን ከምቲ ዝብልዋን ኣይኮነትን። እዚኣ ሃገር እዚኣ ንትኽክለኛ ዕላማ ናይ ዞባ ምስ ካልኦት ድማ ብትኽክለኛ ብለኽበጥበጥ ዘይብሉ ጠዋይ መንገዲ ኣጀንዳታት ካልእ ከይኮነት ብትኽክል ክሰርሕ ትኽእል ሃገር ምዃና ስለ ዝፈልጡ እዮም። ዖማን ኣበይ ኣሎ? ድሕሪ የመን እዩ ዘሎ እቲ ዖማን ዝበሃል። ስለምንታይ ድማ ኣገዳስነት ኣለዎ? ብክልተ ሰለስተ ነገር ክንሪኦ ንኽእል። ቀይሕ ባሕሪ ናብ Gulf of Aden ምስ ኣተወ ዖማን ኣገዳሲ ሃገር እዩ። ዖማን ድማ ምስ ኢማራት ኩሉ ግዜ ናይ ዶብ ፀገም ኣለዎም። ምስ ኢማራት ስለ ዝራኸቡ ምስ ስዑድያ ዓቢ ዶብ ኣለዎም። ጉዳይ ናይ የመን ድማ ኣብ ግምት ምእታው ኣብ ቀይሕ ባሕሪ ዝግበር ቶፒክ ድማ ንዖም እውን ኣገዳሲ እዩ። ስለዚ ምስ ኤርትራ ዝግበር፣ ምስ ግብፂ ዝግበር እቲ ናይ ቀይሕ ባሕሪ ሴኩሪቲ ዝግበር ንዖማን እውን ስለ ዘገድሶም ኤርትራ ምስተን ቀለስቲ ሃገራት ዝበለፀ ዝምድና ገይራ ኣላ። ረይዋ እዛ ካርታ እዚኣ ፅቡቅ ጌርኩም ረይዋ። መጀመርያ የመን ኣብቲ ፖለቲካል ዓለም የለን፣ ኤርትራ ምስ የመን ፀገም የብላ። ኦኬ፣ ስዑድያ እቲ ዝዓበየ ሪጅናል ፓወር እዩ ኣብዚ ቦታ እዚ። እቲ ኣገዳሲ ሓይሊ ዝበሃል ስዑድያ እዩ። ብዓይኒ ቻይና ይኹን፣ ብዓይኒ ራሻ ይኹን፣ ብዓይኒ ኣሜሪካ ይኹን፣ ብዓይኒ ኤሮፓ ቨሪ ኢምፖርታንት ፓወር እዩ ኣብቲ ከባቢ እቲ። ንዓና ኸ ብባሕሪ ዝራኸበና እዩ። ስለዚ ምስ ስዑድያ ፅቡቕ ዝምድና ኣመና ኣገዳሲ እዩ ንኤርትራ። ፅልዋ ዘለዎ ፖለቲካል ወይት፣ ናይ ፖለቲካ ሚዛን ዘለዎ ሃገር እዩ። ካልኣይ ከምኡ ዓቢ ፖለቲካዊ ፅልዋ ዘለዎ ሃገር ድማ ግብፂ እዩ። ፊት ናቱ ናይ ዓረብ ሃገር ጥራይ ዘይኮነስ ናይ ኣፍሪካ፣ ከምኡ ድማ ነቲ ስዊስ ካናል ዝቆፃፀር ሃገር ስለ ዝኾነ፣ ናብ እስራኤል ድማ ቀጥታዊ ዶብ ስለ ዘሎ ኣመና ኣገዳሲ ሃገር እዩ። ግብፂ እውን ኣገዳሲ ሃገር እዩ ኣብ ፖለቲካ ክትዛረብ ከለኻ። ካልእ ኣርእስቲ እዩ። ናይ ስዑድያ ግን ቁጠባዊ ጭዋዳ እውን ስለ ዘሎ ኣገዳስነት ኣለዎ፣ ዝያዳ ኣገዳስነት ኣለዎ። ስለዚ ነዘን ክልተ ሃገራት ምሓዞም ኤርትራ ኣገዳሲ እዩ። ሱዳን ኣብ ከባቢና ኣገዳሲ ሃገር እዩ። ምክንያቱ መጋበርያ ክኸውን ዝኽእል ሃገር እውን ስለ ዝኾነ፣ ድኽመት ስለ ዘሎ። ስለዚ እቲ ምስ ኤርትራ ዝዳወብ ወገን ተቆፃፂሩ ዘሎ ሓይሊ ምስ ኤርትራ ዝቐረበ ዝምድና ኣለዎ ጥራይ ዘይኮነስ፣ ንኤርትራ ልዑል ምስጋና እዩ ዘለዎ። ምስዚ ሕጂ ኣብቲ ኣብ ካርቱም ዝገብርዎ ዘለዉ ዓወታት ኣብ ግምት ምእታው ማለት እዩ። ሶማልያ ናብቲ መውፅኢ ክትከይድ ከለኻ፣ ኣገይን ቨሪ ኢምፖርታንት ሃገር እዩ። ወላ ምስቲ ኩሉ ዘለዎ ፀገም ምስ ኤርትራ ድማ ፅቡቕ ዝምድና ኣለዎ። ስለዚ there is only one country። ወላ እውን ካብ ሱዳን ታሕቲ ወሪድካ ደቡብ ሱዳን ምስ ኤርትራ ፅቡቕ ዝምድና እዩ ዘለዎ። ኣብ ልዕሊ ኤርትራ ዓቢ ክብሪ ዘለዎ ሃገር እዩ። እቲ እንኮ ዘራጊቶ ዝኾነ ሃገር ኣብ ዞባ መን እዩ? ኢትዮጵያ ዝበሃል ሃገር እዩ። ምክንያቱ ኤርትራ ንኩሉ እቲ ርግኣት ናብ የመን እንተኾነ ፀገም ትገብር የላ፣ ናብ ሱዳን እንተኾነ ንፅቡቕ ነገር ትሰርሕ ኣላ። ምስ ግብፅን ስዑድያን ድማ ነቲ ቀይሕ ባሕሪ ንዓታቶም ኣመና ኣገዳስነት ዘሎ ኣብ ምርግጋእ ዓቢ ተራ ትፃወት ኣላ። ስለዚ እቲ ኣቢ ዝበሃል ዘሎ ኢትዮጵያ እውን ዝርብሽ ዘሎ፣ እቲ ጥቁ ዘሎ ኢማራት ዝበሃል ክትሪእዎ ከለኹም ንእሽተይ ሃገር እዩ። ልዕሊ ዓቕሙ ክዋሳእ ዝፍትን ስለ ዝኾነ ድማ ነቲ ከባቢ ኣብ ምፅላውን ኣብ ምብሓትን ዝኸዶ ዘሎ ጉዕዞ ዝፈጠሮ እዩ። ኣሚን ኤርትራ ናይ ሰላም ሓይሊ ምዃኑ ኮለል ኣየድልየናን እዩ። ካብቲ ኣብ ዝወዓልዎ ዘይሓድሩ መራሕቲ ናይ ኢትዮጵያ እስከ ንስምዓዮ። ከኤርትራ ጋር ታርቀን ባይሆን ኖሮ ምን ሊፈጠር እንደሚችል መገመት ያስቸግራል። ይህን እንድንክድ፣ እንድንረሳ፣ እንድንሳደብ የሚፈልጉ ኃይሎች ሞኞች ናቸው። አናደርግም። እሱን በጣም ነው የምናመሰግነው የኤርትራ ሕዝብና መንግስት ስላደረገው ነገር። የኤርትራ መንግስት የኔ ድንበር፣ የኔ መሬት፣ የኔ ዜጋ፣ የኔ ሀገር ኢትዮጵያን ለማጥፋት ጥቅም ላይ አይውልም የሚል ጽኑ አቋም ይዟል። ከትርፍ በላይ ትርፍ ነው ይሄ። 20 ዓመት ሙሉ እዚህ ተደፍተን። ስለዚ እዞም መራሕቲ እዚኣቶም ብፍጹም ክእመኑ ዝኽእሉ ኣይኮነን። እዚ ትማሊ ቅድሚ ክልተ ሰለስተ ዓመት ዝበለ እዩ። ኤርትራ ድማ ብቓል ጥራይ ዘይኮነስ ብተግባር ነታ ኩርሲ ናቱ ዘውሓሰትሉ ሃገር እያ ነይራ። ንኤርትራ ንኽጠልም፣ ንኤርትራ ንክሃርም ግን ስኽፍ ዝብሎ መራሒ ኣይኮነን። ኦኬ፣ ናይ ብሓቂ ድዩ ኣቢ ብኻልእ ረእይዎ ኣብዚ ብጉዳይ ናይ ኣብዚ ሓንቲ ካብቲ ክሳብ ሕጂ ካብ ርእሶም ዘይወረደ ዘላ ኣርእስቲ እዚኣ ኤርትራ ምስ ግብፂ ዝገበረቶ እሞ ኸዓ ክልቲአን ሃገራት ድማ ግብፂ ናብ ቀይሕ ባሕሪ ናይ ቀይሕ ባሕሪ ሃገር ዘይኮነሲ ኣብቲ ቀይሕ ባሕሪ ክትመፅእ የብላን ዝብል ዘረባ ዝተገበረ ንኢትዮጵያውያን ብጣዕሚ ኣፀሊልዎም ዘሎ። ብተደጋጋሚ ድማ ብዛዕባኡ እዮም ዝብሉ ዘለዉ። ኤርትራን ግብፅን ናይ ቀይሕ ባሕሪ ኣባል ዘይኮነ ሃገራት ኣብ ፀጥታ ናይ ቀይሕ ባሕሪ ዝኾነ ተራ ክህልወንን የብሎምን ዝብል ዘረባ ብወገን ኢትዮጵያ ብትኽክል ንኢትዮጵያ ናብ ቀይሕ ባሕሪ ንኸይትመፅእ ዝግበር ዘሎ ጎስጓስ ምዃኑ እዩ ዝንገር ዘሎ። ስለዚ ናይ ኢትዮጵያ ናይ ቀይሕ ባሕሪ ድሌትን ባህግን ክሰምር ከም ዘይብሉ ገይራ ትሰርሕ ከም ዘላ እዩ ዝንገር። ብግምጣሉ ኣብ ግብፂ ዝግበር ዘሎ ኢትዮጵያውያን ዝዛረብዎ ዘሎ ስምዑ ኣብዚ። ደግሞ በዚህ መልኩ በኤአይ በሚባለው ቴክኖሎጂ ደግሞ አሁን ብቅ እያሉ እንደሆነ ነው ማያቸው አንዳንዶች ከንቱዎች። ስለዚህ እስኪ ምን እንደሚሉ እንየው። ይሄ የግብፁ አይምሮ ይሄ ነው ነው በቃ። ስለዚህ በደንብ ልንረዳው ይገባል። የግብፁ አይምሮ ሴት የተደረገው በልጅነታቸው ጀምሮ ሲማሩት ሲያውቁት የነበረው ኢትዮጵያ ጠላቴ ናት፣ በተገኘው ቴክኖሎጂ ኢትዮጵያን አጥቃ ነው ባለው እንትን በተገኘው። ስለዚህ ይሄ ፊርዓውን ደረጃ ሲደርስ መሪ ሲሆንም አማካሪም ሲሆን ፓርላማ ውስጥም ሲገባ ከውጭም ሲሆን እዚህ ጋር ያለምንም ስጋት ያለምንም እፍረት እንደዚህ የሰው ንብረት ሲቃጠል ያሳዩዋቸዋል። ይሄን በዚህ መልኩ ግብፃውያን ኩሉ ግዜ ካብ ንእስነቶም እንታይ ፀገም ኣለዎም እዩ ዝብል፣ ንኢትዮጵያ ከመይ ጌርና ነዳኽማ፣ ከመይ ጌርና ነጥፋ፣ ቴክኖሎጂ ዝረኸብካ ተረኸብካ፣ ኩሉ እቲ ሚሳይላት ዝገዝዎ ድዩ ነፈርቲ፣ ዋላ እውን ንእሽተይ ህፃን ናቶም ንኢትዮጵያ ከመይ ጌርካ ተዳኽማ እዩ እቲ ሕልሚ ናቶም። ናይ ብሓቂ ሕማም እዩ ዘለዎም እናበለ እዩ ዝዛረብ ዘሎ። Nice, nice to hear. At least እንቋዕ ከምኡ ዝገብረኩም ሃለወ። ምክንያቱ ንስኻትኩም ገበቲ ስለ ዝኾንኩም ንዓኻትኩም እውን ከምኡ ዘሕምመኩም ብምህላው ፅቡቕ እዩ። ግብፂ ንዓታቶም ኩሉ ግዜ ንዝተኸፈተ ዕድል ንዓታቶም ከተዳኽም ከም ትደሊ እዩ ዝርድኦም ዘሎ። ውፅኢት ናይዚ ድማ ሕጂ ተበፂሑ ዘሎ ኩነታት ንምርኣይ እዩ። ኣብይ ኣሕመድ እንታይ ይደሊ ኣሎ? ኢትዮጵያ እንታይ ክትገብር ትደሊ ኣላ? ኣብ ትግራይ እንታይ ክግበር ይፍተን ኣሎ? እስከ ኣብቲ ጉዳይ ናይ ዓሰብ ክምለስ ከሎ ዝገብርዎ ዘለዉ ንስማዕ። ብልስጥ እሺ ብሎ ሲል ሳውዲ ወይ ወዳጄ ልቤ ወይ አሰብ እንዴት ነው የመጣሽው? በነገር ነው በፍቅር ነው? የኛ ጥያቄ ነበረው። በፍቅር ከመጣችሁ ተመችቶናል። ምን ፈልጋችሁ? ይኸውላችሁ ከመጣችሁ አፋር የናንተ ነው፣ እርሻው የሚታረስ አዋሽም የናንተ፣ መስኖ ለማልማት አሰብም የኛው ነው፣ የጋራ ሀብታችን በጋራ ተጠቅመን ኤክስፖርት ኢምፖርት የምናደርግበት ግብርና የምንሰራበት ሀብታም የምንሆንበት እድል ነው አልናቸው። ሻዕቢያ ይሄን ሽማግሌ አምነህ ከመጣ ግን ከግብፅ ለይተን አናይም። እንደዚህ አትችልማ። አሁን ነገርከው። ዛሬም ያለው ጠቅላይ ሚኒስትሩ ምንድነው? ይሄን ነው። ያው ኢትዮጵያን በማተራመስ ለውጥ ለመቀልበስ የሚደረገው ጥረት አያዋጣም፣ አይሳካም፣ አይሆንም ብሏል። ሕጂ እንታይ እዮም ዝብሉ ዘለዉ? እቲ ዓሰብ ኣብዚ እዋን እዚ በቲ ናቶም ጎስጓስ ዓሰብ ከም ናቶም ገይሮም እዮም ክዛረቡ ጀሚሮም ዘለዉ። ስለዚ ስዑድያ ስለምንታይ ኢኹም ንዓሰብ ምስ ኢትዮጵያ ትገብርዎ ዘለኹም ጎስጓስ ዝብል ብዛዕባ ዓሰብ ዳርጋ ከም ናቶም ገይሮም ንውግእ ተዳልዮም ከም ዘለዉ እዮም ዝዛረቡ ዘለዉ። ፎር ኤግዛምፕል ክልተ ትሕዝቶታት ክበኩም እየ። እንታይ ይገብሩ ከም ዘለዉ ንዓሰብ ንኩናት ተዳሊና ኣለና፣ ንኩናት ዝኸውን ኩሉ ሓይሊ ገይሮም ከም ዘለውን ኩናት ድማ ኣብ ዝኾነ ሰዓት ክጅምር ከም ዝኽእል ዝጉስጉስ ፅሑፋትን ክስን ጀሚሮም ከም ዘለዉ ንኸፍልጠኩም ኢለ። እንታይ ይብሉ ኣለዉ እዚ ሕጂ? እዚ ሓደ ካብቶም ዓበይቲ ፕሮፓጋንዲስትስ ናይ ኣቢ እዩ። ሰራዊት ናይ ኢትዮጵያ ሬዲ ከም ዘሎ ወታደራዊ ኣፅዋርን ገለን ገይሩ እዩ። ኣብዚ እንተሪኢኹሞ ታንክታት፣ መካናይዝድ ኩሉ ተዳልዩ ከም ዘሎ ናብ Ethiopian National Defense Forces ወይ ከዓ እቲ ሰራዊት ናቶም are now fully mobilized ካብ ከተማ mobilized and strategically positioned just 70 kilometers from ዓሰብ፣ ካብ ዓሰብ 70 ኪሎ ሜትር ርሒቑ ዓሪዱ ከም ዘሎ እዩ ዝነግር ዘሎ። እዚ ድማ a key port city near the Ethiopia Eritrea border. As I have noted before, ናይ ኢትዮጵያ ሰራዊት ኣብቲ ናይ ዓፋር ዘሎ ሚሊታሪ ቤዝ ብዙሕ ምንቅስቃስ ይገብር ከም ዘሎ፣ a rugged and strategically vital area፣ ኣገዳሲ ቦታ ነቲ ኩናት ክገብሮ ዝኽእል። This deployment is፣ እዚ ሰራዊት እውን ሰይዱ ከም ዘሎ፣ over 10,000 battle ready troops፣ ልዕሊ 10,000 ንውግእ ድልዋት ዝኾኑ ሰራዊት ኣቐሚጡ ከም ዘሎ፣ supported by impressive array of military hardware. This includes ድሮናት፣ ከምኡ እውን squadrons of helicopters, fighter jets, blah blah፣ ኣፅዋር ቀሪቡ ንውግእ ይዳሎ ከም ዘሎ ይዛረብ ዘሎ። ስለዚ ነዚ ዳርጋ ንውግእ ንዳሎ ኣለና ዝብል መንፈስ ብዝሰፍሐ መንገዲ ይኸድዎ ኣለዉ እሶም። ሓደ ካልኣይ ዝብልዎ ዘለዉ ኣተሓሒዝካ ንምርኣይ ማለት እዩ። ኣብዚ ኤርትራ መንእሰያት ኤርትራ ነቲ ድፋዓት ንኽርኢ ሓደ ኣገዳሲ ምንቅስቃስ ገይሮም ከም ዝነበሩን መንእሰያት ናቶም ተምሃሮ ማለት እዩ ካብ ዓሰብ ተበጊሶም ናብቲ ግንባራት ናይ ቡሬ ከም ዝኸዱ ዝገልጽ ሓበሬታ ወፂኡ ነይሩ። እዚ ኤርትራውያን ተምሃሮ ካብ ቤት ትምህርቶም ተበጊሶም ታሪኻዊ ቦታ ናቶም ክርእዩ እንድሕሪ ከይዶም ኣብ ዝደለይዎ መዓልቲ፣ ኣብ ዝደለይዎ ሰዓት፣ ኣብ ዝደለይዎ ደቂቕን ግዜን ንኤርትራ ክሳብ ዝምችእ ኮነ ክሳብ ዝኾነ ኣብ ልኡላዊ መሬት ኤርትራ መሬትና ከም ድሌትና ከም ድሌትና። ኤርትራ ድማ ነዚ ትገብሮ ዘላ ኤርትራ ናይ ኩናት ሓሳብ ከም ዘይብላን ንኩናት ዝኾነ ይኹን ጎስጓስን ኣካይዳን ከም ዘይብላ፣ ዘይተደልየ ኩናት ንኸይግበር ፃዕሪ ትገብር ከም ዘላ። እዚ ድማ ብዙሓት ሰባት እዛ ኩላ በላዕ ውዳቕ ዝብልዎም ኤርትራ ስለ ዝፈርሀት እያ ከምኡ ትገብር ዘላ እናበሉ እዮም ዝፈርሁ ዘለዉ። ኩናት ንኸይመፅእ፣ ዘየድሊ ኩናት ዕንወት ንኸይፈጥር ኩሉ ዘድሊ ጥንቃቐ ምግባር ልቦና ጥራይ እዩ። ልቦና እዩ። ፍርሂ ወይ ዕሽነት ኣይኮነን። ልቦና እዩ። ንዘየድሊ ኩናት ኤርትራ ነዚ ኩናት እዚ ክትዕወተሉ ምዃና ትፈልጥ እያ። እንተጀሚሩ ግን ክጅምር ኣይደልዮን እያ ዘላ። ምክንያቱ እታ ኢትዮጵያ ትበሃል ታይም ቦምብ ዘለዋ እያ። ክትፍንጀር ምዃና ይሪኣ ኣሎ ኣቢ። ናይ ዓቕሊ ፅበት እዩ ናብ ኤርትራ ዘምፅኦ ዘሎ እምበር ምስ ኤርትራ ሽግር ስለ ዘለዎ ኣይኮነን። እንታይ ኢሎም የውፅኡ ኣለዉ ኣብዚ እስከ? ሓደ ሰብ ዘይኮነ ሓደ 10 ናይ ኢትዮጵያ ብውሽጢ ዝተዋህቦም መልእኽቲ ምዃኑ በዚ እየ ዝፈልጥ። እንታይ ይብሉ ኣለዉ? ኣለርት፣ ኤርትራ መንእሰያት ተምሃሮ ናታ ትምህርቲ ዕፅያቶም ኣብ ግንባራት ከም መከላኸሊ ንኩናት ክትጥቀመሎም ምዃና ኣብ ግንባራት ናይ ዓሰብ ጉሒፋቶም ኣላ ዝብል ጎስጓስ ጀሚሮም ኣለዉ። ናይ ብሓቂ ኸ እቲ ሓሶትሲ ደረጃ ኣለዎ። ተረዲኻኒ? ድሕሪ 10 ደቂቕ ወይ እውን ድሕሪ ሓደ መዓልቲ ሓሶት ምዃኑ ክረጋገፅ ንዝኽእል መንእሰያት ብእግሮም ዝኸዱ ዘለዉ ማልያ ተኸዲኖም ዘለዉ ሲ ኣብ ግንባር ኤርትራ ጉሒፋቶም ክትከይድ እያ። እዚ ድማ ግህሰት ናይ ኩናት ሕጊ ናይ ኩናት እዩ ብምባል ነዚ ፅሒፎም ነይሮም። እንታይ ዓይነት ፀላኢ ከም ዘለና፣ እንታይ ዓይነት ናይ ፕሮፓጋንዳ ፅሉል ፕሮፓጋንዳ ክገብር ዝኽእል ሓይሊ ኣንፃርና ተሰሊፉ ከም ዘሎ ልዑል ምግንዛብ የድልየና። እዚ ብወገን ኤርትራ ክኸውን ከሎ እቲ ዝገብርዎ ዘለዉ ካብ ምንታይ ዝተበገሰ ምዃኑ ንኽንርዳእ ኢለ እየ ዝብለኩም ዘሎ። ዕዉር ፕሮፓጋንዳ ንኽገብር ድልው ዝኾነ መንግስቲ ኢና ንርኢ ዘለና። እዞም ፕሮፓጋንዲስትስ ናቶም ካብ ውሽጢ መንግስቲ ዝመፆም ሓበሬታ እዮም ዝዝርግሑ። My sources እናበሉ እዮም ካብ ዝነግሩ። ገለገሊኡ ድማ ኣብዚ ግዜ ሓቂ ዝኸውን እውን ርየ። ስለዚ ካብቲ ውሽጢ መንግስቲ ዝብገስ ሓበሬታ ከም ዘለዎም እቲ ትርእይዎ ፀናሕኩም ዓንተቦ፣ እቲ ስዩም ተሸመ ዝበሃል ዶ፣ እዚ ኩላቶም እዚኣቶም ምስቲ መንግስቲ ርክብ ዘለዎም እዮም። ብዙሓት ኢትዮጵያውያን እየ ዝብለኩም ክኸስዎም ከለዉ ገንዘብ ባዕሉ መንግስቲ ከም ዝህቦም፣ መንግስቲ ፋንድ ዝገብሮም ምዃኑ፣ ብገንዘብ ተኸፊሎም ፕሮፓጋንዳ ዝገብሩ ምዃኑ፣ ከምዚ ናትና ሃገርና ስለ ንፈቱ ካብ ልብና ደስ ኢሉና ካብ ደገ ዘሎ ሓበሬታ፣ ንኣብነት ኣነ ከም ጆርጆ ካብ መንግስቲ ሓበሬታ ዝመፀኒ የለን፣ ወላ እውን ንኤርትራ ዝጠቅም ሓበሬታ። መንግስቲ ኤርትራ ሓበሬታ ይሰደንን እዩ። ፅቡቅ እዩ ድማ። ኣነ ንኣብነት መንግስቲ ኤርትራ ሓበሬታ ሂቡ ንዝበለለይ ክብለና ኣይደልን እየ። ስለምንታይ? ኣነ ከም ሰብ ክጋገ ይኽእል እየ ዝብሎ። መንግስቲ ዝበኒ እንተሎ ግን እቲ ኣነ ዝብሎ ዘለኹ ነቲ መንግስቲ እውን ከውቅሶ ዝኽእል እዩ። ስለዚ ኢንዲፐንደንት ክኸውን ይመርፅ እየ ኣነ። እቲ ዝጥቀመሉ ሓበሬታ ድማ ፓብሊክ እዩ። ደገ ምስ ወፀ ኣብ ንህዝቢ ምስ ተዋህበ ተጠቂመ ናተይ ሪፖርት ክብ ዝፍትን። ስለዚ ካብኣቶም ኣፀቢቑ ዘፈሊ ኣለና። ንሕና ሃገርና ስለ ንፈቱ፣ ህዝብና ስለ ንፈቱ ንፅዕር ዘለና፣ ንሳቶም ግን ደሞዝተኛታት እዮም። ደሞዝ ተኸፊሎም ዝሰርሑ ዘለዉ እዮም። ስለዚ ናይ መንግስቲ ቃል ምዃኑ እቲ ዝገብርዎ ዘለዉ ድማ ብኡ ግምት ክትወስድ ትኽእል። ነቲ ኩነታት ዝበኣሰ ዝገብሮ ድማ እንታይ ምዃኑ ሕጂ ኣብዚ ረኣዩ። ትግራይ ንብረቶም ጀነራላት ትግራይ ንብረቶም ከየንቀሳቕሱ ተኣጊዱ። ኣብ 2013 ምስ ፅንተት ትግራይ ተኣሳሲሩ ንብረቶም ተኣጊዱ ዝነበረ ጀነራላት ትግራይ ላዕለዎት ሰብ መዚ መንግስቲ ብልፅግና ዳግማይ ክእገድ እዩ ተገይሩ ዘሎ። 42 ጀነራላት ንብረቶም ዝተኣገደ እንትኸውን ካብቶም ንብረቶም ዝተኣገዶም ጀነራላት ትግራይ እውን ጀነራል ፍስሃ ኪዳኑ፣ ጀነራል ምግበይ ሃይለ፣ ጀነራል ተኽላይ ኣሸብር ከምኡ እውን ጀነራል ኣበበ ተኽለ ሃይማኖት ጆቤ ዝርከብዎ እንትኸውን ካብ ኮነሬላት ድማ ኮነሬል ተወልደ ገብረትንሳኤ፣ ኮነሬል ኣለምሰገድ ሃደራ፣ ኮነሬል መኮነን ገብረማርያም ከምኡ እውን ኮነሬል ግደይ ገብረ ሚካኤል ይርከብዎ። ካብ ላዕለዎት ክሳብ ታሕቲ ሓላፍነት ዘለዎም እዞም ኣካላት ንብረቶም ከይንቀሳቐሱ ዝተገበረ እንትኸውን ኣብ ዝሓለፈ መዓልትታት ድማ ምክልኻል ሓይሊ ጀነራል ምግበይ ሃይለ ምስ ዕጡቓት ፋኖ ኮይኑ ክወግአኒ ፈቲኑ ዝብል መጠንቀቕታ ምውፅኡ እውን ዝርሳዕ ኣይኮነን። ኣብ ልዕሊ ጀነራላት ኮኑ ሰብ ሃፍቲ ዝግበር ዘሎ እገዳ ሰፊሕ ወጥሪ እውን ኣስፊኑ እዩ። ጀነራላት ትግራይ ንብረቶም ከየንቀሳቕሱ ተኣጊዱ። ኣብ 2013 ምስ ፅንተት ትግራይ ተኣሳሲሩ ንብረቶም ተኣጊዱ ዝነበረ ጀነራላት ትግራይ ላዕለዎት ሰብ መዚ እንታይ ኢና ንርኢ ዘለና ኣብዚ? እዚ ናይ ጉዳይ ናይ ትግራይ ኔክስት ስቴፕ ኩናት ምዃኑ በዚ ኢኻ ትፈልጥ። ኣብይ ኣሕመድ ንሃብቲ ባንክታት፣ ባንክ ኣካውንትስ ናይዞም ጀነራላት ናይ ትግራይ ፍሪዝ ገይርዎ ኣሎ። ብኻልእ ኣዘራርባ ኣብ ግዜ ኩናት ዝግበር ዝነበረ ባህሪ ክደግም ጀሚሩ ኣሎ። እዚ ኸዓ እቲ ማክሲማም ክገብሮ ዝኽእል እገዳስ እዩ። ልዕሊኡ መፂኡ ክሃርሞም ጥራይ ዘሎ፣ which is a clear indication of war። እዚ ኩነታት እዚ ናብ ኩናት ገፁ ይኸይድ ከም ዘሎ ብክልተ መንገዲ ክንሪኦ ኢና። ስለምንታይ ይብለኩም ኣለኹ፣ ኣብዚ ስምዕዎም እንታይ ይብሉ ኣለዉ። ደግሞ እንደ ቁመቱ ልክ ለመቆም ዝግጁ ቢሆን ማለት ነው፣ ብዙ የሚያወዛግብ ነገር አይመስለኝም። በተለይ ኢትዮጵያና ኤርትራ መካከል ያለውን ነገር ባዜ ነው ይሄን ሁሉ ችግር የፈጠረው ነገር ማለት ነው። አሁን ደግሞ ይሄ ነገር ወዴት ነው እየሄደ ያለው? ከኛው የበቀሉትና ለዚህ ችግር ተባባሪ እየሆኑ ያሉት ትግራይ አካባቢ ያለው ነገር እስካልተረጋጋ ድረስ የኤርትራ እጅ አይደለም፣ የግብፁ ችግር የለውም። ከዚህ በፊት እንታይ እዮም ዝብሉ ዘለዉ? ብሓፈሻ ኤርትራ ኣፍ ደገ ባሕሪ ዘይሃበቶም ምን ይብሉ ኣለዉ? ማለት ብኻልእ ኣዘራርባ ወሪሩ ኣፍ ደገ ባሕሪ ናቱ ከም ናቱ ገይሩ ክጥቀም ገንዘብ ከይከፈለ፣ ምናልባት ኤርትራ ድማ I don't know እንታይ እያ ክትወስደሎም፣ እንታይ ዝውሰድ ከለዎም፣ እንታይ ዝረብሕ ነገር ከለዎም። ኤኒወይ ብዛዕባኡ ነዊሕ እንዲና ተዛሪብና ዘለና። ኣብ ኤክስ ናተይ እውን ፖስት ገይረ ነይረ። እንካን ሃባን ዝበሃል ኣብ ዘበነ እኒ እኒ ዝተረፈ ኣተሓሳስባ እዩ። ኢትዮጵያን ኤርላይንስ መንግስቲ ኤርትራ ቀደም ክቆርፅ ከሎ እንካን ሃባን ክብለኩም ኣይኮነን። እንካን ሃባን ብገንዘብ ኢኻ ትገብረሎም እዩ። እቲ እንካን ሃባን ብባጤራ እዩ። ኣብ ኢትዮጵያን ኤርላይንስ ዶላር ከፊልካ ኢኻ ትኬት ትሕዝ። ኣብ ወደብ ናይ ኤርትራ ክትመፅእ ከለካ ድማ ገንዘብ ከፊልካ ኢኻ ክትጥቀም ዘለካ። እንድሕር እንካን ሃባን ትሰርሕ ኮይና ኣብ ጅቡቲ ከይድካ ደይ ትገብር። ባይ ዘ ወይ ጅቡቲ ወደብ ወሂባቶም ከላ፣ እዚ ኣብ ኤክስ ናተይ ፖስት ገይረ ኣለኹ፣ ብዙሓት ከማን ፖስት ሼር ገይሮሞ። ሕጂ እንታይ እዩ ክብል ዝፍትን ዘሎ? ኤርትራ ኢትዮጵያ ሰራዊታ ተንቀሳቐሳላ ገለ ክበሃል ከሎ ከም ስግኣት ሞ ይትረኣዮ። ኤርትራ ግን ኣብ ጉዳይ ናይ ትግራይ ኢዳ ትእቱላ እዮም ዝብሉ ዘለዉ። እቲ ኢዳ ትእቱላ ዘብሎም ዘሎ ምክንያት ድማ እዚ ብዚ ንሪኦ ዝፀናሕና እዩ። ጀነራላት ናይ ትግራይ እቲ ናይ ደብረፅዮን ዝበሃል ዘሎ ዝነበረ ብሎክ ስለ ዝተጓሕፈ፣ ናይ ይቕረታ፣ ናይ ጌታቸው ረዳን ፃድቃንን ዝርከብዎ ዝነበረ ብሎክ ተጓሒፉ ስለ ዝወፀ ካብ ትግራይ፣ እቲ ተሪፉ ዘሎ ሓይሊ ገንዘቡ እንድሕር ወሲዶሞ፣ ገንዘቡ ባንክ ናቱ ሎክ ተገይሮሞ፣ there is only one choice, war፣ ውግእ ዝተርፍ። ስለዚ ካልኣይ ኔክስት ቾይስ ብሂወት ክራኸቡ እዮም ወይ ብኩናት ክራኸቡ እዮም ማለት እዩ። ስለዚ እቲ ቅሉዕ ኩናት ኣብይ ኣሕመድ ኣንፃር ናይ ትግራይ ጀነራላት ኣብ ናይ መወዳእታ መደምደምታ በፂሑ ከም ዘሎ ኢንዲኬሽን ወይ ምልክት ንዓይ እዚኣ እያ። ነዚኦም ሰባት እዚኣቶም ገንዘቦም፣ እዛ ዘረባ እዚኣ ድማ፣ እዛ ሓሳብ እዚኣ ድማ መን ይምፅእዋ ኢሎም? ጌታቸው ረዳ ዝጉስጉሰላ ዝነበረት ሓሳብ እያ ኢሎም። ገንዘቦም ዘይተዓፅዎም እናበለ ንኣቢ ይሓቶ ከም ዝነበረን እቲ ስጉምቲ ተወሲዱ ኣሎ። ስለዚ ናው እቲ ናይቲ ህወሓት ሓይሊ TDF ዝበሃልን ኢትዮጵያ ዝበሃልን ብፍላይ እቶም ጀነራላት ማለት እዩ ኣንፃር ኣቢ ከም ዘለዉ ውዱእ ኮይኑ ኣሎ። እንታይ እዮም ዝብሉ ዘለዉ ሕጂ? እንድሕር እዚ ውዱእ ኮይኑ ኣሎ፣ ሻዕብያ ብመንገዲ ህወሓት ገይሩ ይሰርሕ ኣሎ ዝብል ዘሎ ዘረባ ካብ ኣመና ፍርሂ ናቶም ዝተበገሰ ምዃኑ በዚ ትፈልጥ። መጀመርያ ንሳቶም ዝደልይዎ ዝነበሩ ነቲ ህወሓት ዝበሃል ኣብ ጎኖም ገይሮም፣ ነቲ ሰራዊት ኣብ ትግራይ ዘሎ ኣብ ጎኖም ገይሮም ኣንፃር ኤርትራ ክጥቀመሉ እያ ብዝደሊ ነይሩ። ዕሸል ርእሱ በዚኣ ገይሩ እየ ንሻዕብያ ከዳኽሞ። ሽዑ ዋላ እንተመይቶም ደይ ተጋሩ እዮም። እንታይ ይግድሰና፣ ዋላ ህንኩት ደይብሉ። ኣምሓሩ ተመይቶም ይሙቱ። ኣነ እቲ ኦሮሞ ጥራይ ኣብ ስልጣን ከፅንሓኒ ይኽእል ዝብል ፖለቲካ ስለ ዝኽተል ዘሎ እሱ ነቶም ተጋሩ ግዳይ ክገብር እዩ ዝደሊ ነይሩ። ባይ ዘ ወይ ተጋሩ ክንደይ ግዜ ከምዚ ክዛረቡ ኣብዚ ምፅኤልኩም ኣለዉ። ዕላማ ናቱ ኣብቲ ኩናት ናይ ትግራይ ሻዕብያን ኤርትራን ፅቡቅ ገይሮም ክወዳድኡ፣ ንሱ ክወፅእ ከሎ እውን ኣብቲ ውዕል ፕሪቶርያ ንሻዕብያ ከይዓደመ ከብል ከሎ ሻዕብያ ንፀቱ ኢሉ ነቲ ኩናት ክቕፅሎ እዩ ኣንፃር ተጋሩ ዝብል ገምጋም ነይርዎ። ሻዕብያ ግን ካብኡ ንላዕሊ ስለ ዝበልሕ ሰተት ኢሉ ወፂኡ። ምክንያቱ ንሱ ስግኣት ክኾኖ ከም ዘይክእል ይፈልጥ እዩ። ኣብ ትግራይ ዘሎ ሓይሊ ስግኣት ኣይኮነ ንዑ፣ ኣቢ ስግኣት ኣይኮነ። ስለዚ እታ ገይም ንሱ ዝደልያ ዝነበረ ስለ ዝሃረመ እቲ ስግኣት ንዑ ዝረኣዮ ዝነበረ እቲ ናይ ህወሓት ሓይሊ ኣዲስ ኣበባ ስልጣን ከይሕዝ እዩ እምበር ንኣቢ ኢሎም ኣይኮኑን ዝገብርዎ ነይሮም። ስለዚ ኣብዚ እዋን እዚ ንሻዕብያ ኩሉ ነገር ካልኩሌት ገይሮም ይርእይዎ ኣለዉ። ኣብ ጉዳይ ናይ ኢትዮጵያ ኢዶም ክእትዉ ኣይኮኑን። ምክንያቱ ኢዶም ሜይቢ ኢንዳይሬክትሊ ኢዶም ክእትዉ እዮም፣ ብቐጥታ ግን ኢዶም ዝእትውሉ ምክንያት የብሎምን። ስለምንታይ? መክሰብ ስለ ዘይብሎም። ኣብ ጉዳይ ናይ ኢትዮጵያ ኤርትራ ኢዳ ምእታው ኣብዚ እዋን እዚ ማለት እዩ ነቲ ኣብ ኣዲስ ኣበባ ዘሎ ስርዓት ንምቕያር እዩ ክትብል ትኽእል ኢኻ። ንሱ ግን ክፍፀም እዩ። ሻዕብያ ኢዶም ከእተው እንኮላይ ክፍፀም እዩ። ዋይ እዚ ረእይዎ ኣብዚ ሕጂ እዚ ፋኖ ይረእይዎ ኣብቲ መንጎ ዘሎ ዓዲ ህዝቢ ናይቲ ዓዲ ባሪኹ መሪቑ ዘበግሶ ዘሎ እዩ። ብረት የብሉን ከምቲ ዝድለ፣ ዕጥቂ የብሉን፣ ድሮናት የብሉን። መን ግን ኣለዎ? ህዝቢ ኣለዎ። ህዝቢ ስለ ዘለዎ እዩ ድማ ኣቢይ ኣሕመድ ኣብ ኣምሓራ ክዕወት ዘይክእል። ትግራይ ከምኡ። ናይ ትግራይ ሰራዊት ምዱብ ደሞዝተኛ ሰራዊት ኣይኮነን፣ ናይ ህዝቢ ሰራዊት እዩ። ተረዲኹም ኣለኹም? ናይ ህዝቢ ሰራዊት ካብ ነፍሲ ወከፍ ገዛ ዝወፀ እዩ። ስለዚ ነዚኦም ዓይነት ሰራዊት ኣቢይ ኣሕመድ ክስዕሮም ከም ዘይክእል ይፈልጥ እዩ። That's why ናይ ፋኖ ኩናት ወይ ናይ ፋኖ ቃልሲ ናይ ኣቢይ ኣሕመድ ሕማም ርእሲ እዩ። ሕጂ ድማ ናይ ትግራይ ተወሲኽዎ ኣሎ። ናይ ትግራይ ተወሲኽዎ ኣሎ። ኣብ ኦሮሚያ ድማ ተመሳሳሊ ቃልሲ ኣሎ። ኣቢይ ኣሕመድ ሻዕብያ ጥራይ ነዚኣቶም ሜይቢ ንእሽተይ ሰፖርት ክቦም ዳይ ዘለዎ እምበር ምእታው እውን ኣየድልዮን እዩ። That's why ድማ ኣቢይ ኣሕመድ ረስኒ ገይሩሉ ዘሎ ምስ ኤርትራ ክዋጋእ ዝደሊ ዘሎ። ስለምንታይ? ሻዕብያ ሓንቲ ከይገበረ ክሰዓር ከም ዝኽእል ፈሊጡ ስለ ዘሎ። ሻዕብያ ኢዱ ከየእተወ ከሎ ኣቢይ ኣሕመድ ክሰዓር ከም ዝኾነ ነብሱ ነጊርዎ ስለ ዘሎ። ስለዚ ምናልባት ኮን ደኾን ናይ ዓለም ብዓለም ደረጃ ቆላሕታ ንክረክብ፣ ደገፍ ንክረክብ፣ ርድኡኒ ንክብል ንዓሰብ ገፁ ውግእ ክካየድ እሞ ሻዕብያ ከምዚ ገይሩ እንተኢሉ ብዓለም ደረጃ ቆላሕታ ረኪቡ ገለ ነገር ክረድእዎ ይኽእሉ ኮኑ ካብ ዝብል ደኣ እምበር እቲ ስዕረት ናቱ ውድቀት ናቱ ካብዚኣቶም ከም ዝመፅእ ተረዲእዎ ኣሎ። That's why እቲ ፀገም ናብ ኤርትራ ከላግብዎን ናብ ኤርትራ ከፀግዕዎን ዝፍትኑ ዘለዉ። ኣብዚ እውን ስምዕዎ እቲ ዘረባ ባዕሎም ኢትዮጵያውያን ክብልዎ ከለዉ። አዎ፣ እንግዲህ አብይ እንደነዚህ አይነት ነገሮች የሚያነሳቸው የውስጥ ችግሩን ኤክስተርናላይዝ ለማድረግ፣ ሌላ መልክ አስይዞ ህዝቡንም ለማነሳሳት ይረዳኛል ከሚል አንግል ነው እንጂ በእውነት እችላለሁ ብሎ አስቦበትም አይመስለኝም። የኤርትራን ኃይል ሊቋቋም አይችልም የአብይ ኃይል። የኤርትራ ኃይል በደንብ የተጠናከረ ነው። ረዥም እንትን ኤክስፒሪየንስ ያለው ሰራዊት ነው ያለው፣ መካናይዝድም ነው እና እሱን ሊቋቋም የሚችል አይመስለኝም። ግን ኤክስተርናላይዝ ለማድረግ በሀገር ውስጥ ሲወጠር እንግዲህ የህዝቡን ስሜት ወደ ሌላ እንትን ለማዞር እና ወይም ህዝቡን ለማንቀሳቀስ ይረዳኛል የሚለውን እንትን ይዞ የሚጥላቸው አጀንዳዎች አሉ። እና እኔ በኔ በኩል ሶ ከምዛ ዝብላ ዘሎ እዩ እቲ ኣቢ ዝገብሮ ዘሎ ነቲ ኩነታት ውሽጣዊ ፀገሙ ክፈትሖ ስለ ዘይከኣለ ምስ ኤርትራ ኣላጊብካ ምናልባት ናይ ሃገራዊ ስምዒት ክፍጠረለይ ይኽእል፣ ዓሰብ ከምፃልካ እየ ዝዋጋእ ዘለኹ እንተኢለ እየ ድማ ገለ ክፋል ናይ ኢትዮጵያ ክድግፈኒ ይኽእል ኸውን ካብ ዝብል ሕልሚ ደኣ እምበር ምስ ኤርትራ ተዋጊኡ ክዕወት ስለ ዝኽእል ኣይኮነን። ሰራዊት ናይ ኤርትራ ብኩናት ዝተመልመለ ሜካናይዝድ ዝኾነ ተሪር ተመክሮ ዘለዎ፣ ዓቢ ተመክሮ ዘለዎ፣ ንሰራዊት ናይ ኢትዮጵያ ድማ ኣብዚ ቀረባ እውን ዝረኣዮ ዝፈልጦን ስለ ዝኾነ፣ ኣቢ ኣሕመድ ድማ እንታይ ዓይነት ሰራዊት ከም ዘለዎ፣ ንፋኖ ክሓልፍ ዘይክእል ሰራዊት ከም ዝኾነ፣ ፋኖ ማለት ዝነዓቕ ህዝቢ ስለ ዝኾነ ኣይኮነን። ፋኖ ብጀካ ካላሽንን ጥይትን ሕጂ ብሬን ድሕዝ ዘሎ፣ ዶሽካ ሕጂ ድሕዝ ዘሎ፣ ግደፎ ታንኪ፣ ግደፎ መዳፍዕ፣ ግደፎ ካልእ ነገራት። በዚ እዩ ንኣቢ ኣርሂፅዎ ዘሎ። ስለዚ ምስ ሻዕብያ ዘዋግኦ ናይ ዓቕሊ ፅበት ለኻኺምካ ጥፋእ ዝዓይነቱ እዩ እምበር ዝኾነ ነገር ከምፅእ ስለ ዝደሊ ኣይኮነን። This is a very good important, very good testimony ወይ እውን ምስክርነት ካብኣቶም ክመፅእ ከሎ፣ ምስክርነት ስለ ዘድሊ ማለት ኣይኮነን፣ ግን ጀነራል ነቲ ነገር ብኩሉ መኣዝን ክንርእዮ ስለ ዘለና። ኣብዚ ካ ስምዑ ዘለዎም ድራማ ናይዞም ሃገር ኣይውዳእን እዩ። ቅድሚ ሕጂ እዚ ኣብ ኢትዮጵያ ኣዛራቢ ኣርእስቲ ኮይኑ ዝነበረ እዩ። ናብኡ ገፅና ክንከይድ ሕጂ። እኔ ያለኝ መረጃ ይሄ ነው። የት ገቡ አሁን? እየፈለግናቸው ነው። እየፈለግናቸው። ባህር ዳር ነበሩ። የታፈኑ ልጆች? አዎ፣ ባህር ዳር ብዙ ጊዜ ቆይተዋል ሳናውቅ እኛ። ከዛ እኛ መረጃ ደርሶን ክትትል ስንጀምር ደግሞ አስወጧቸው። አዎ። መቸም ኣብ ኢትዮጵያ ዝግበር ድራማን ሽግርን መወዳእታ የብሉን። ደቂ ኣንስትዮ ተጨውየን ለንቀነ ድማ ዝስምዕዎ። ልብሳችንን ካወለቁ በኋላ ሰልፍ አስያዙ። እኔ አጋጣሚ ከአምስተኛ አካባቢ ላይ ነበርኩኝ። ግንኙነት ከተደረገ በኋላ እንዲህ ሲጨቀጭቁ ራሱ በፌሮ ሲወጉ አላስታውስም። ደንዝዟል ሰውነት። ምን ያህል ሰው እንደተደረገ ምን እንደተደረገ አላውቅም። በስድስተኛ ቀን ስነቃ እንደ ማበላ ነው የሚፈሰው። እሷ ደግሞ አንድ አካል ስለጎደላት ምንድን አማራጭ የለበስኩትን ልብስ አውልቄ እሷን እግሮቿን እዚኣ ጓል ኣብ ኢቢኤስ ዝበሃል ሓደ ኣሰንባዲ ዝኾነ ዛንታ ነጊራ። ንሳን ካልኦት ብዙሓትን ብሓደ ከም ዝተጨውዩ ከምዘን ትርእይወን ዘለኹም ካብ ዩኒቨርሲቲ ናይ ኣብ ኦሮሞ ዝነበራ፣ ኣብ ኦሮሞ ዝነበረ ዩኒቨርሲቲ መንእሰያት ተምሃሮ ዝነበራ ካብኡ ተጨውየን በቲ ናይ ኦሮሞ ዕጡቕ ጉጅለ ኣብቲ በረኻታት ንዓመት ዝኸውን ኣብኡ ኣብ ብዙሕ ግፍዕን ሕማቕ ዝኾነ ዓመፅ ከም ዝተፈፀመለንን፣ ሕጂ ወፂኣ ድማ ኣብቲ ናይቲ ሃገር ቴሌቪዥን ምስ ተዛረበት፣ እቲ ህዝቢ ኣምሓራ ኣመና ኣመና ስለ ዝሓረቐ እቲ ጉዳይ እዛ ቪድዮ እዚኣ ዝገበሩ ኩላቶም እታ ቪድዮ ክትዕበጥ ኣለዋ ተባሂላ፣ ክትእለ ኣለዋ ተባሂላ። ሕጂ ኣብ ምንታይ ዝብል በፂሖም ኣለዉ? እቲ ኢቢኤስ ዝበሃል ኤርትራዊ ዝውንኖ። ስለዚ ደይ መደይ ኢሉ እዩ ነዚ ጉዳይ እዚ ኣምፅእዎ። እንኮላይ ንጉዳይ ናይ ዓሰብ ዝምልከት ኣጀንዳ ኣብቲ ኢቢኤስ ዝበሃል የምፅኦ የለን። ስለዚ ኤርትራዊ፣ ባይ ዘ ወይ ኤርትራዊ ምዃኑ ኣይፈልጥን እየ ነይረ። ኤርትራዊ ዋንኡ ኤርትራዊ ስለ ዝኾነ ድማ እዩ ነዚ ኩነታት እዚ ናይ ኢትዮጵያ ሰላምን ርግኣትን ንምዝራግ ዘምፅኦ ኣጀንዳ ደኣሉ እምበር ኮይኑ ከምኡ ስለ ዝኾነ ኣይኮነን ብዝብል ክሲ ጀሚሮም ከም ዘለዉ። ኢትዮጵያ ዝበሃል ኣብዚ እዋን እዚ ዝወደቐ ሃገር እዩ። ዝወደቐ ሃገር እዩ ክንብል ከለና ካብ ዜሮ ንኸነካፊ ኢልና ኣይኮነን። እዚ ሃገር እዚ ኣብ ሓደገኛ ደረጃ በፂሑ ዘሎ እዩ። ናብ ኢትዮጵያ ብዝኾነ ይኹን ምኽንያት ዝገይሽ ዘሎ ሰብ ሪስክ ናይ ህይወቱ ወሲዱ ይኸይድ ከም ዘሎ ክርድኦ ክኽእል ኣሎ። ምኽንያቱ ኣብቲ ሃገር ዝግበር ዘሎ ሕጊ ኣልቦነት ደረት የብሉን። እዚ ንኣብነት ክዘውር ርኢኹም ኣለኹም መስለኒ። ቻይናውያን ሒዙ በዓል መኪና ኢትዮጵያዊ ኣብ ማእከል ኣዲስ ኣበባ ቀትሪ ምድሪ ቻይናውያን ሒዙ እናኸደ ከሎ መኪና ከፊቶም ገንዘብ ሃበና ኢሎሞ፣ ገንዘብ ሃበና ኢሎሞ ንዕኡ ብፍኒስትራ በቲ ማዕጾ ከፊቶም ይጭፍጭፍዎ ማለት እዩ። እናጨፍጨፈ ረዩ ነቲ ካቴና ናቱ ከመይ ገይሩ መንዚዑ ይሰርቆ ኣሎ። እዚኦም ከምኡ የለን በቃ ምህራም ነዚ ወዲ ኣብቲ ጽርግያ በቃ ከምኡ የለን። ቀትሪ ምድሪ ቤላ ገይሮም ቀጥቂጦም ዘድልዮም ሰሪቆም ይኸዱ ማለት እዩ። እዚ እቲ ሃገር ኢትዮጵያ ዝበሃል ዘሎ ሃገር ንርእዮ ዘለና እዩ። ኣዲስ ኣበባ ዝበሃል እዩ። ከምቲ ጽርግያ ልቺ ቀትሪ ዝውላዕ ኤልኢዲ ልቺ ገይሩ ንሰብ ከደናግር ዝፍትን ዘሎ እምበር እታ ሃገር ሰላም ዘይብሉ ዕግርግር ዝኾነ ሽፍትነት ዝነገሶ ሃገር ኢና ንርኢ ዘለና። ስለዚ ኣብ ሽፍትነት ኢድካ ምእታው ድማ ፅባሕ ንጎ መን ቀቲሉኒ መን ወሲዱኒ ከም ዘይትብል ጌርካ ክትጠፍእ ትኽእል ኢኻ። እዚኣ ጥራይ ክትግንዘቡ ይደሊ ኣነ። እቲ ኩነታት ሳዕ ክንደይ ከቢድ ምዃኑ ክርዳእኩም ስለ ዘለዎ እየ ዘምፅኦ ዘሎ። ዘለናዮ መድረኽ ከቢድ መድረኽ እዩ። ብፍላይ እቲ ኢትዮጵያ ዝበሃል ኣትይዎ ዘሎ ሽግር ብቐሊሉ ክወፀሉ ዝኽእል ሽግር ኣይኮነን ኣትዩ ዘሎ። ኣብዚ እዋን እዚ ንኢትዮጵያ ቫኬሽን ክገብር ይኸይድ ኣለኹ ዝብለኒ ንዓይ፣ well, that's your choice, but at the end of the day ፅባሕ ንጎ ከፊእኒ ኢልካ ከይትዛረብ ወይ እውን ሕማቕ ኣጋጢምኒ ኢልካ ከይትዛረብ ጥራይ ክብሎ ዝኽእል። ምክንያቱ ዝፈርስ ዕግርግር ዘለዎ ሃገር ናብኡ ከይድካ ባዕልኻ ናብ ሓዊ ትኣቱ ተለኻ that's your fault። እዚኣ ጥራይ ክብል ዝኽእል። ንቐፅል። ኔክስት ዩጎዝላቪያ ትብል ፅሕፍቲ ፅሒፍካ ነርካ። ብኣ መጀመርታ ከም መእተዊ ነቲ ሰማዒና ነቲ ዘየንበባ መታ ኦኬ፣ ደሓን እስከ ዳኒ ሸኒ ቁሩብ ክርድኦ ክኽእል፣ ስለምንታይ ኢኻ እታ ዩጎዝላቪያ መሪፅካያ? ቀፃሊት ዩጎዝላቪያ ትብል ዘላ ንምንታይ እያ? ከም መብርሂ ብኣኻ ክንጅምር። ግዜ ኣብቲ ዝሰምዖ ብፍላይ ብደገፍቲ ናይቲ ፍትሒ ኢትዮጵያ ዓነውነው ክትብል ኣለዋ ዝብል ዘረባታት ክሰምዕ ከለኹ እሳ እያ ትቕልቀለኒ እቲ ሓሳብ ማለት እዩ። ካብኣ እያ ተበጊሰ ክፅሕፎ ክኢለ። ኢትዮጵያ እንድሕር ዓነውነው ወይ ገማዕማዕ ተኢላሲ ንዓናሲ ፅቡቕ ድዩ ኢለ ክሓስብ ጀሚረ ማለት እዩ። ብብዙሕ ሸነኹ ፅቡቕ ከም ዘይምዃኑ ኣስፊሐ ፅሒፈ ኣለኹ። ዝፀሓፍክዎ ከዓ ብእንግሊዝኛ እዩ፣ ምክንያቱ እቶም ኢትዮጵያውያን እውን ከንብብዎ እሞ ምስቶም ደሓን ናይ ኤርትራ ዝደልዩ ኢትዮጵያውያን፣ ምስቶም ደሓን ናይ ኢትዮጵያ ንደሊ ኤርትራውያን ሲ ተኽሊት ፈጢርና ዝሓሸ ስራሕ ክንሰርሕ ብዝብል ሓሳብ እየ ኣበጊሰዮ ማለት እዩ። ሕጂ ኣብ ዩጎዝላቪያ ዘቐመጥኮ እቲ ሓሳብ ቅድሚኡ እኮ ቼክ ሪፓብሊክ ኣብ 93 እኮ እተን ክልተ ኣብ ቼኮስሎቫኪያ ማለት እየ፣ ቼክ ሪፓብሊክ ኤንድ ስሎቫኪያ እኮ ብሰላማውን ዲፕሎማሲያውን መገዲ እቲ ቨልቨት ዳይቨርስ ዝበሃል እኮ ተፈላለየን እየን። ግን ዘ ኔክስት ዩጎዝላቪያ ዝበልክዋ እዚ ኢትዮጵያ ሕጂ ተፀባርቆ ደላ ባህርያት ዩጎዝላቪያ ቅድሚ ምውዳቓ ካብ 91 ክሳዕ 2006 እንዲ እቲ ፍራግመንቴሽን ኣጋጢሙ፣ ኣትሊስት ብናተይ ኣናብባ ሓደ ኣርባዕተ ነጥብታት ተመሳሳሊ ረኺበ ማለት እዩ። ዩጎዝላቪያ እንድሕር ደኣ ንዝክር ኮይንና ቅድሚ ኣብ ናይ ስሎቦዳን ሚሎሶቪች ግዜ እተን ሸውዓተ ሪጂናል ስቴት ዝበሃላ በዓል ክሮኤሽያ፣ በዓል ሰርቢያ፣ ሞንቴኔግሮ፣ ሄርሶጎቪና፣ ቦስኒያ ገለ ዝበሃላ ኩለን እንድሕር ደኣ ርኢናየን እቲ ናተን ሰረት ኣቃውማ ኣብ ዓሌትነት ወይ ከዓ ኣብ ኣይደንቲቲ ቤዝድ ዝኾነ ፖለቲካል ኮንፊገሬሽን እዩ ነይርወን። ስለዚ እዚ ሓደ ካብቲ ውድቀት ናይ ዩጎዝላቪያ እዚ እዩ ነይሩ ዝብል ትንታኔታት ኣሎ። ኣነ እውን ብብዙሕ ይሰማማዓሉ እየ ማለት እዩ። ኣብ ናይ ኢትዮጵያ ተርኢና ኣብ ናይ ግዜ ኢህወደግ ጀሚርካ እታ ኣርቲክል 39 በላ ዋላ ብዓብዪ እቲ ናይ ኢህወደግ ሽዑ ራቲፋይ ዝገበርዎ ኮንስቲቱሽን እንድሕር ደኣ ርኢና ብሄር ብሄረሰቦች ትብል ኣላ። ሕጂ እዚኣ ብዙሓት ተንተንቲ ፖለቲካ ናይ ኢትዮጵያ ከምኡ ኣይኮነን እቲ ትርጉማ ይብሉ እዮም። ግን እቲ ሽዑ ኢህወደግ ተጋጊሞ ዝብሎ ዝዓበየ ፀገም ንኢትዮጵያ ብብሄር፣ ብዓሌት፣ ብእንታይነት ወይ ከዓ ብኣይደንቲቲ ክኸፋፍልዋ ስለ ዝኸኣሉ እቲ ሕጂ ኢህወደግ ዝተዘርአ ምዃኑ እዩ ዘርእየካ። ስለዚ ክልቲኤን ዩጎዝላቪያ ቅድሚ መቸም እታ ኢትዮጵያ ንሕና ደሊናዮ ዲና ኣይደለናዮን ምፍራሳ ዘይተርፍ እዩ። ተረዲኹም ኣለኹም? ህዝቢ ኤርትራ ስለ ዝደለዮ፣ መንግስቲ ኤርትራ ስለ ዝደለዮ ወይ ዘይደለዮ ዘይኮነስ ምፍራሳ ኣይተርፍን እዩ። ምክንያቱ እታ ሃገር ከም ሃገር ክትቅፅል ትኽእል ኣይኮነት በዚ ዘለዋ። ሜይቢ ነቲ ቅዋም ኣልዮም ሓድሽ ቅርፂ ኣቃውማ ገይሮም ሓድሽ ስራሕ ሰሪሖም ክገብርዋ ይኽእሉ እዮም ክትብል ትኽእል ኢኻ። ግን ኣብዚ ሕጂ ዘላ ተረኛ ከመሓድራ ዝኽእል ሃገር ስለ ዝኾነት በዚ ዘላቶ ኣብዚ ሕጂ በፂሓቶ ዘላ ደረጃ እንድዒ ማለት ብኩሉ መለክዒ ናፃ ኮይንካ ተሪኢኻዮ ክቕፅል ዝኽእል ሃገር ኣይኮና ንርኢ ዘለና። ኔክስት ቶፒክ ናትና እዚኣ ኣገዳሲት ነጥቢ እያ። ልዕሊ ሓሙሽተ ኣዋርሕ ተኣሲሮም ዝጸንሑ 18 ኣዘርባጃናውያን መርከበኛታት ናብ ሃገሮም ከም ዝተመለሱ ተገሊጹ ኣሎ። ሎሚ 24 መጋቢት 2025 ብመሰረት ሚኒስትሪ ጉዳያት ወጻኢ ኣዘርባጃን ወግዓዊ ዝኾነ መግለጺኡ፣ ብ7 ሕዳር 2024 ሰለስተ መራኽብ መሪሖም ኣብ ማያዊ ግዝኣት ኤርትራ ዝተታሕዙ 18 ኣዘርባጃናውያን ድሕሪ ናይ ነዊሕ ግዘ ዝወሰደ ዝርርብ ናብ ሃገሮም ክፍነዉ ከም ዝኸኣሉ ኣፍሊጡ ኣሎ። እቶም ኣዘርባጃናውያን ኣብ ኤርትራ ኣብ ዝጸንሕሉ እዋን ግቡእ ክትትልን ደገፋትን ክግበረሎም ከም ዝጸንሐ ዘመላኸተ እቲ መግለጺ ኤምባሲ እታ ሃገር ኣብ ኢትዮጵያን ኤምባሲ ቱርኪ ኣብ ኣስመራን ነቲ ዘተ ከም ዘሳለጥዎን ይሕብር። ሚኒስትሪ ጉዳያት ወጻኢ ኣዘርባጃን ወሲኹ ንኤምባሲ ቱርኪ ኣብ ኣስመራ ዘለዎ ምስጋና እውን ገሊጹ እዩ። እንተኾነ ግና እቲ መግለጺ ብዛዕባ እተን ኣብ ማያት ኤርትራ ኣትየን ተታሒዘን ዝተባህላ ሰለስተ መራኽብን ተልእኾአን ወይ ድማ እንታይ ጽዒነን ከም ዝነበራ ዘመላኽት ዝኾነ ይኹን ሓበሬታ ብዝርዝር ወይ ድማ ብምልክት እውን ዝሃቦ ነገር የለን እዩ። እተን ኣብ ኤርትራ ክሳብ ሕዚ ምስ ጽዕነተን ተዓጊተን ዝርከባ መራኽብ ኣዘርባጃን ናይ ኢትዮጵያ ንብረት ዝጸዓና ክኾና ከም ዝኽእላ ብዙሓት ጸብጻባት እናገለጹ እዮም ቀንዮም። እተን ኣብቲ ዝሓለፈ ወርሒ ሕዳር ኣብ ቀይሕ ባሕሪ ብዘጋጠመን ከቢድ ኪለማዊ ኩነታት ናብ ማያት ኤርትራ ዝተጸግዓን ብሓይሊ ባሕሪ ኤርትራ ዝተታሕዛ ካብ ኣዘርባጃን ባኩ ተበጊሰን ናብ ኤመሬትስ ዝጓዓዛ ዝነበራ ዝተባህላ ሰለስተ መራኽብ ናይ ኢትዮጵያ ኣጽዋር ጽዒነን ክኾና ከም ዝኽእላ ዘመላኽቱ ዘይሻራውያን ጸብጻባት እናወጹ እዮም ነይሮም። እንተኾነ ግና ክሳብ ሕዚ ብርግጸኝነት እተን መራኽብ ናይ ኢትዮጵያ ኣጽዋር ድየን ጽዒነን ኣይኮነን ብወግዓዊ ብዝኾነ መንገዲ ብወገን መንግስቲ ዝተባህለ ነገር የለን እዩ። ብሓፈሻ እቲ ንሪኦ ዘለና እንኳዕ እቶም ሰባት ተፈቲሖም ንዓዶም ከዱ። This is a very important ኣገዳሲ ሓበሬታ ንሱ እዩ። ከምዚ ንሪኦ ዘለና ኣብ ጋዜጣ ናይቲ ሃገር እውን ከም ዝወፀ፣ ስለዚ ወፂኦም ንዓዶም ከም ዝኸዱ ተነጊሩ ኣሎ። እንኳዕ እቶም ሰባት ወፁ። እተን መራኽብ ተፀፊዐን ናብ ማያት ናይ ኤርትራ ስለ ዝኣተዋ እቲ ጉዳይ ርዱእ ኮይኑ ይስምዓኒ። እንታይ ፅዒነን ነይረን ክሳብ ሕጂ ኣብ ቆላሕታ ናይ መንግስቲ ኤርትራ ምህላወን እውን እኹል መልሲ መስለኒ። ምክንያቱ ፍሉጥ ምክንያት እዩ። ኣብ ዘይቦታኻ ኣብ ዘይግባኣካ ቦታ እንድሕር ኣቲኻ ነርካ እሞ ኣፅዋር ተነይሩካ ኤርትራ ሕጋዊ መሰል ከም ዘለዋ ነቲ ዝድለ ስጉምቲ ንክትወስድ። ሓንቲ ብዚኣ ክበኩም ደልየ ዘለኹ ኔክስት ቶፒክ ናተይ እዚኣ እስከ ረኣይዋ። ኣብ ኤርትራ ዘላ እዛ ኣምባሳደር ናይ UN ኮኦርዲኔተር ናይ UN ዝኾነት ሰብ ናይ ብሓቂ ዘድንቓ እያ። እዛ ናህላ ቫልጂ እያ ትበሃል። ብዛዕባ ኤርትራ ናይ ብሓቂ ፅቡቕ ዝኾነ ሓደ ዓመት ጌራ ዘላትሉ ነብሳ ተመሊሳ ክትፍትሽ ከላ ናይ ብሓቂ ውፅኢታዊ ስራሕ ከም ዝሰርሐት እያ ትነግር ዘላ። ናይ ኤርትራ እቲ UN ብፍላይ እቲ UNDP ድዩ ዩኒሴፍ ድዩ እቲ ፋኦ ድዩ ካልኦት ንኩላቶም ብሓደ ውፅኢታዊ ስራሕ ይሰርሑ ከም ዘለውን after one year as UN resident and humanitarian coordinator reflects on the country's complex context and the UN's role in supporting. ስለዚ ብዛዕባ እዚ ክትዛረብ ከላ ንኤርትራ ኤርትራ ትገብሮ ዘላ መንግስቲ ኤርትራ ዝገብሮ ዘሎ ብሓቂ እያ ተድንቕ። እቲ መንግስቲ እቲ ፖቴንሻል ዘሎ ዓቢ ምዃኑ ይረኣያ። ብሓፈሻ ሮል መንግስቲ ኤርትራ ኣተኩሮ ናቱ ናብ ህዝቡ ዘተኮረ ከም ዝኾነ እዚ UN ድማ ዓቢ ኣስተዋፅኦ ክገብር ከም ዝኽእል ንእሽተይ ጋንታ ግን ዓቢ ውፅኢት ዝገብር ዘሎ እዩ። The UN in Eritrea operates with nine resident and non-resident agencies focusing on national priorities like ኣብ ጥዕና፣ social protection, health, education, food security and economic transformation under the ስለዚ በቲ ፍሬምወርክ ናይ UN ኣብኡ ይሰርሑ ከም ዘለውን ኤርትራ ብናይ ክላይሜት ዝግበር ዘሎ ናይ ክላይሜት ለውጢ ናይ ዓለምና ብዙሕ ሽግር ዘይፈጠረት ክነሳ ዓቢ ጽልዋ ዘጋጥማ ዘሎ ስለ ዝኾነት እቲ መንግስቲ ኣብኡ ኣተኪሩ ይሰርሕ ከም ዘለውን እቶም ናይ UN ኤጀንሲስ ድማ ኣብ ኢሪጌሽን ከምኡውን ናይ ማይን ናይ ሶላር ፓወርድ ኢሪጌሽን ንምጥቃም ከምኡ ድማ እቲ ፋኦ ዝበሃል ዘራእትታት ኣብ ምሕያል ሓጋዚ ስራሕ ይሰርሑ ከም ዘለውን the UN targets ኣብ ኤርትራ ፉድ ሴኩሪቲ ወይ ፉድ ሲስተምስ ናይ ኤርትራ ፉድ ሲስተም ናይ መግቢ ናይ ዴታ ናይ ኮሚኒቲ and climate resilience ንክህሉ ይሰርሑ ከም ዘለውን ብሓፈሻ ምስ ኤርትራ ብጥቡቕ ዝኾነ ስራሕ ይሰርሑ ከም ዘለውን ዓቢ ኮምፕሊመንት ክባ ይደሊ። ናይ ብሓቂ ኣብ ኤርትራ ጽቡቕ ዝኾነ መረዳእታ ዘለዋ ወይ ንጽቡቕ ስራሕ ትሰርሕ ዘላ ኮይና ትስምዓኒ ሰብ እያ። ምናልባት እዚኣ እስከ ስምዕዋ ንእግረ መንገደይ ደስ ዝበለትኒ ኣብ ድሕሪት ክበኩም እየ። እዚኣ እስከ ረኣይዋ መጀመርያ ብዛዕባ ክዛረብ ስለ ዝኾንኩ። እዚኣ ትሪእዋ ዘለኹም መጀመርያ እዚ ስእሊ እዚ ናይ ኢንተርኮንቲነንታል ሆቴል ኣስመራ ፓላስ፣ ቀደም ኢንተርኮንቲነንታል ንብሎ ዝነበርና ሆቴል ኣስመራ ፓላስ እዩ። ኣብ ኤክስ ኣውሪዶማ ነይሮም። I really really like እዚ ኮመርሻል እዚ። መጀመርያ ከምቲ ዝድለ ኮመርሻል ዘይምግባር ኣብ ኤርትራ ጽቡቕ ኮይና ኣይስምዓንን እዩ። ከምዚ ዓይነት ቪድዮታት ገይሮም ኣብ ሶሻል ሚድያ ነቲ ናይ ናጻ ሶሻል ሚድያ ዘይጥቀምሉ ምዃኖም ላይክ ሲሪየስሊ እዚ ኣገዳሲ ስራሕ እዩ። እዛ ቪድዮ ረእይዋ። መብዛሕትኡ ግዜ ከምዚ ዓይነት ጽቡቕ ሆቴል እንታይ ዓይነት ካራክተርስ እዮም ዝጥቀሙ? ጸዓዱ እዮም ዝጥቀሙ። ጸዓዱ ኤውሮጳውያን ድዮም ኣሜሪካውያን ወሲዶም ንሳቶም ክመጹ ከለዉ፣ በቲ እዚኣ ኣድቨርታይዝመንት እዚኣ ልክዕ ኤርትራውያን ወሲዶም ኤርትራዊ ቨኬሽን ክገብር ዝኽእል ኤርትራዊ ኣብቲ ሆቴል የእንግዳ ክትኣቱ ከላ ኩሉ እቲ ካብ መጀመርያ ክሳብ መወዳእታ ናይ ብሓቂ ንናይ ኤርትራ ቱሪዝም እትዕድም ቪድዮ እዮም ገይሮም። ቢግ ኮምፕሊመንት ነዚ ዝሓሰበት ማርኬቲንግ ዳይሬክተር ዲ whoever he is። ምክንያቱ ኤርትራ ኣብዚ እዋን እዚ ፃዕዳ ወይ ብጫ ክመፀካ ኣድቨርታይዝ ትገብረሉ ምክንያት የብልካን። ሚልዮን ዝኸውን ህዝቢ ኣብ ደገ ኣለካ፣ ሆቴል ከይዱ ቬኬሽን ክገብር ዝኽእል ዓቕሚ ዘለዎ። ስለዚ እቶም ሆቴላት ናይ ኤርትራ ብብዝሒ ኣድቨርታይዝመንት ክገብሩ ኣለዎም ኣብ ሶሻል ሚድያ፣ ኣብ ሶሻል ሚድያ ድማ ክወዳደሩ ኣለዎም። ንመንግስቲ ጥራይ ኣይኮንካን ትስራሕ። እቶም ሆቴላት I feel like they're lazy። ስለምንታይ ክንድዚ ሰብ ብዙሕ ከሎ ኣብ ደገ ኣድቨርታይዝመንት ናቶም ኣብ ሶሻል ሚድያ ብናቶም ፃዕሪ ብዙሕ ዘይረአ? ኣነ ነዛ ቪድዮ እዚኣ ኣብ ሶሻል ሚድያ ሪኣ፣ ብዙሕ ሰብ ኣይረኣያን ነይሩ፣ ግን ነዚኣ ሲ ኣነስ ኣብዚ ናተይ ኦድየንስ ከምፅኣ ኢለ ናይ ብሓቂ ደስ ስለ ዝበለትኒ። ፅቡቅ ሆቴል እዩ። ኤርትራ ፅቡቅ ሆቴላት ከም ዘለዋ፣ ልዕሊ ኩሉ ድማ ስታንዳርድ ዘማልአ ሰርቪስስ ከም ዘሎ፣ ልዕሊ ኩሉ ንኤርትራውያን ፊቸርድ ዝገበረ፣ ንኤርትራውያን ንምስሓብ ዝተገበረ ስራሕ ብምዃኑ ኣዝዩ ደስ ኢሉና። ኣነ ካብ ደገ ዝመፁ ድዮም ኣብ ውሽጢ ዘለዉ ድዮም ብዘየገድስ፣ ቱሪዝም ናይ ኤርትራ ብመሰረቱ ናብ ኤርትራውያን ከተኩር ክኽእል ኣለዎ። Very simple። ኤርትራውያን ዓቕሚ ቁጠባ ዘለዎም ናብ ቻይና ድዩ ናብ ዓረብ ድዩ ናብ ገለ ይትጠምት። መጀመርያ ቀዳምነትካ ናብ ኤርትራውያን ጠምት። ኤርትራውያን እቶም ዝበለፁ ቱሪስትስ እዮም። ሽግርካን ኩነታትካን ክርድዎ ዝኽእሉ፣ ከቆናፅቡኻ ዝኽእሉ ኣይኮኑን። ናይ ፃዕዳ ዶላር ናይ ሓበሻ ናይ ኤርትራዊ ዶላር ፍልይ እኮ የብሉን። ሓደ እቲ ዶላር፣ እቲ ናቕፋ ዝመፀካ ሓደ እዩ። ሓደ ዓቢ ፀገም ኣብ ኣፍሪቃውያን ዘሎ እሱ እዩ። ነቶም ኣፍሪቃውያን ክብሪ ኣይህቡን እዮም። ኢትዮጵያ እንተኸይድካ ከምኡ ንፃዕዳ ንስኻ ሻሂ እናስተኻዮ ንዑ ፍግም ዝብሉ ኢኻ ትርኢ። ትሓዝን ድማ። እዚ ንቅሓት ክግበረሉ ክኽእል ኣሎ። ኣብ ልዕሊ ፀዓዱ ዘሎ ዝንቡዕ ዝኾነ ኣረዳድኣ፣ ንፀዓዱ ክብረት ኣለኒ፣ መማህርተይን መናብርተይን እዮም ነይሮም ዘለዉ እውን፣ ግን ንህዝብኻ ዘየኽበርካ፣ ንወዲ ሃገርካ the same ክኸፍለካ ዝኽእል፣ the same ኣስተዋፅኦ ክገብረልካ ዝኽእል ዘይተኸብር ተኮይንካ ኣብ ቢዝነስ ክትዕወት ኣይትኽእልን ኢኻ። ስለዚ ቢግ ኮምፕሊመንት ነዞም ኣስመራ ፓላስ ከምዚ ዓይነት ንኤርትራውያን ንምስሓብ ዝተገበረ ኣድቨርታይዝመንት፣ ሞር ንኤርትራውያን ክስሕብ ኣድቨርታይዝመንት ምግባር እዩ ድማ ዘድሊ እናበልኩ ናይ ሎሚ ኣርእስቲ ኣብዚ ክውድእ። ላይክ ግበሩ፣ ሰፖርት ግበሩ። ናትኩም ርእይቶ፣ ናትኩም ሓሳብ ከ ከመይ ነይሩ? ምስ ናተይ ይሰማማዕ ዶ ይፈላለ እውን ግለፁ እስከ። ምስዚኣ ደርፊ ክገድፈኩም። ንብዛሕ ንውሓድ ህዝቢና፣ ብታሪኽና ንምዘን ህዝቢና፣ ትዕበትናስ ሃገር ኣላትና።